ኣብ ቅድሚኹም ደው ኢልካ ምግልጋል፣ ከምቲ ኩሉ ግዜ ዝብለኩም፣ የፍርሕ እዩ፣ ምሽ ዶ? ናይ እግዚኣብሔር መድረኽ ኩሉ ግዜ ኣይልመድን እዩ፣ እግዚኣብሔር ይመስገን። ግን ቅድሚ ናብቲ ሎማዓንቲ ኣዳልዮ ዘለኹ ቃል ምኻደይ፣ ቁሩብተይ ሪፍሌክት ክንገብር ማለት እዩ። ኣምላኽ ይመስገን። እዛ ዝሓለፈት ዓመት ሲ ናይ ሳክሰስ ዓመት ነይራ እያ እንተንብላስ ሓቂ ድዩ ሓሶት? ኣምላኽ ይመስገን። ገሊኦም በቲ ኢዶም ንላዕሊ ሓፍ ኣቢሎም ከጣቕዑ ጸኒሖም። ምኽንያቱ በይኖም ዝነበሩ ናብ ሓዳር ዝኣትወሉ ዓመት ስለ ዝኾነት፣ ኣምላኽ ይመስገን። ካልኦት ከዓ ከምኡ እንኾነና ዓመት ምዃና ተስፋ ይገብር። ኣምላኽ ይመስገን። እንታይ ንምባል እዩ? እዛ ዓመት ከምዚ ሎሚ ዝሓለፈ ክንሓስብ ከለና፣ እዚ ሕጂ ኮይንዎ ዘሎ፣ ብፍላይ እዚ ሕጂ እግዚኣብሔር ኣብ ማእኸልና ገይርዎ ዘሎ ጽቡቕ ናይ ሰላም፣ ዕረፍቲ፣ ምውህሃድ ክኸውን ኢልና ሓሲብና ኣይንፈልጥን። ምናልባት ንገሌኹም ኣብ ልብኹም ተረዲእኩም ነይሩ እንተ ደኣ ኮይኑ፣ I'm not sure፣ ግን ኣነ ኣይሓሰብኮን ኣይሓለምኮን ነይረ ማለት እዩ። ግን እግዚኣብሔር ምሽ፣ እግዚኣብሔር ዘይሓለምናዮ ዘይሓሰብናዮ ነገር እዩ ዝገብረልና። እግዚኣብሔር ይመስገን። ኣሜን ዶ? ስለዚ ክብሪ ንሽሙ ይኹን። ኣሜን ዶ? ኣምላኽ ዝተመስገነ ይኹን። እንታይ ንምባል እየ መሲልኩም? ሎሚ ኣብዚኣ እንከለኹም እዛ ትመጽእ ዘላ ዓመት እንታይ ዓቂራ ከም ዘላ you're not sure ማለት እዩ። ሓቂ ዶ? ወላ ሓንቲ ትፈልጥዎ ነገር የብልኩም። እግዚኣብሔር ግን ኣብዛ ዓመት እዚኣ ዝዓቆሮ ብዙሕ ጽቡቕ ከኣ ኣለዎ እዩ። ኣሜን? ኣሜን ዶ? ኣምላኽ ይመስገን። እቲ ዝኾነልና ነገር ኩሉ እግዚኣብሔር ብምሕረቱ ዝገበሮ ደኣ እምበር፣ ኣብታ ትጅምር ከላ እዛ ዓመት እዚኣ፣ እዚኣ ክትከውን እያ ኢልና ፕላን ስለ ዝገበርና፣ ስትራቴጂ ስለ ዘውጻናስ ኣይነበረን። ሓቂ እንድዩ። ይሄ ትማውጽኹም ዶ? ምሾ ኣምላኽ ብምሕረቱ እዩ ገይሩልና። እዚ ኮይንዎ ዘሎ ኩሉ ናይ እግዚኣብሔር ምሕረት ውጽኢት እዩ። ኣምላኽ ዝተመስገነ እዩ። ስለዚ ሎማዓንቲ ሓንቲ ነገር ክብለኩም ስለ ዝደለኹ፣ እግዚኣብሔር ስቲል ንዓና ዝሓሰቦ ብዙሕ ጽቡቕ ነገር ኣለዎ እዩ። ኣምላኽ ዝተመስገነ እዩ። ኩሉ ግዜ እግዚኣብሔር ክንጽበዮ፣ ብተስፋ ክንጽበዮ፣ ከምዚ ክንዝምሮ ዝጸናሕና፣ በቃ እንታይ ከም ዝኾነ ከይፈለጥና፣ ኩነታትና ከይረኣና ንእግዚኣብሔር ኣምላኽና ከነመስግኖ ጥራሕ እዩ ዝግብኣና። ኣምላኽ ይመስገን። ኣሜን። ምኽንያቱ ኩሉ ንሱ ኣብ ኢዱ እዩ። እግዚኣብሔር ቃል እንታይ ይብል መሲልኩም? እቲ ንቓሉ ዝፍጽም እንታይ ብርቱዕ እዩ። ሰፈር ሰራዊቱ ኸኣ እንታይ ኣዝዩ ዘፍርህ። እግዚኣብሔር ከም ቃሉ ኣብ ማእኸልና ንኽመላለስ ሓይሉ ሓጺርዎ፣ ደኺሙ፣ ገዲፍዎ ኣይፈልጥን እዩ። ኣምላኽ ይመስገን። ምስናይ ናህና ምሕረትን ምስናይ ናህና መንፍዓትን ጸሎትን ክብ ለጠቕ ኣይብልን እዩ እግዚኣብሔር። ኣሜን ዶ ክሰምዕ? ኣይንጸሊ ማለት እኳ ኮንኩን፣ ትምህርተይ ከምኡ ስለ ዝኾነ ኣምላኽ ይመስገን። ግን እግዚኣብሔር መጠን ጸሎትና ኣብ ህይወትና ዝገብሮ ጽቡቕ ዘይኮነስ፣ መጠን ጸግኡን መጠን ምሕረቱ እዩ ኣብ ህይወትና ጽቡቕ ዝገብር። ኣሜን ዶ ክሰምዕ? ሓንቲ ነገር ክነግረኩም። ሓደ መዓልቲ፣ ብቐዳማይ እኳ ንገሊኦም ኣሕዋት ኣዕሊሎም ነይረ። ኣብ ኣስመራ ከለና ብማይ ተመናይ ነይርናስ፣ ኢንፋክት ንናይ ኣገልግሎት ከማን ኢና ጸኒሕና፣ ግን ውጽእ ኢልና እውን ክንከይድ እንከለና ኣውቶቡስ መጽያ ንገዛውትና ትወስደናስ ክነርክባ ክንብል ገዲፋትና ከይዳ ማለት እዩ። ልክዕ ምስ ገደፈትና ሓደ ሓው ብድሕሪት መጽእ ነይሩ ርእዩኒሲ፣ "ብራዘር፣ ኣንዊሕካ መለኸትካ ኣይነፋሕካ እንዲኻ ሎማዓንቲ፣ እንታይ ደኣ ባስ ገዲፋትካ ከይዳ?" ኢሉ ነይሩ። ሕጂ ኣነ ኸዓ ሰሓቕ መጺኒ። ዋላ ደሓን መለኸት ተዘይነፋሕኩስ ሕጂሲ ከገልግል እየ ጸኒሐ። ከም መጠን እቲ ንኣምላኽ እንገብሮ እንተዝኸውን ነይሩሲ ማለት እዩ። ግን ገርመኩምሲ ከማይ ኢሉ ክዛረብን ኣብ ውሽጢ እታ ኔክስት ካልኢትን እየ ዝብለኩም ዘለኹ። ሓደ ካልእ ዝፈልጠና ወዲ ጥራሓ ማኪና ሒዙ ኣብታ ጥቓና ኮፍ ኢሉ ናይ ድሕሪት ማዕጾ ከፊቱልና ማለት እዩ። ሰለስተ ኢና ነርና፣ ሰለስተ ኢና ኮፍ ኢልና። ሕጂ ከ ኢለዮ ማለት እዩ። ኣምላኽ ይመስገን። ምንዋሕ መለኸት ኣየድሊ፣ ምሕጻር መለኸት ኣየድሊ። ሳላ ምሕረቱ። ኣሜን ዶ? እግዚኣብሔር ይመስገን። ስለዚ እግዚኣብሔር ብምሕረቱ እዩ ዘንብረና። ብምሕረቱ እዩ ንዘለኣለም ኣባና ዝዓቆሮ ጽቡቕ ዝገብር። ስለዚ our confidence፣ እቲ ትብዓትና እንታይ እዩ? ምሕረቱ እዩ። ኣሜን ዶ? ኣሜን ዶ? ስለዚ ዓመት እዚኣ እንታይ ከም ንኸውን ኣይንፈልጥን ኢና። ግን እግዚኣብሔር እንታይ? ሰናይ። ኣሜን ዶ? ነታ ትጽብዮ ነፍሲ እግዚኣብሔር ኩሉ ግዜ እንታይ? ሰናይ። ኣምላኽ ዝተመስገነ። ስለዚ እግዚኣብሔር ይመስገን። እግዚኣብሔር ጽቡቕ ነገር ዓቂርና ከም ዘሎ ከዘክረኩም ስለ ዝደለኹ እግዚኣብሔር ዝተመስገነ። ምናልባት ግና ናይ ሎሚ ትምህርቲ ናብ ናይ እግዚኣብሔር ቃል ትኺለ ክኸይድ እየ። ኣብ ሓድሽ ዓመት ከምዚ ኢልና ንኣውጅ ኢና፣ እግዚኣብሔር ዝገበረልና ነገር ዘይኮነስ፣ ኣብ ሓድሽ ዓመት ክቐርብ እንከሎ ኩሉ ግዜ እንታይ ክትገብር ዝግባኣካ? ንቕድሚት ገጽካ መደብ ተውጽእ፣ ቅድሚ መደብ ምውጻእካ ግን እንታይ ኢኻ ትገብር? ሪቪው ኢኻ ትገብር። ሓቀይ ዶ? ንድሕሪት ተመሊስካ ኢኻ ንህይወትካ እትፍትሽ ማለት እዩ። ሕጂ ሎማዓንቲ ናይ መፈተሺ ቃል እየ ሒዘ መፅየ ዘለኹ። ኣምላኽ ዝተመስገነ ይኹን። ኣብ መጽሓፍ ቅዱስና ኣብ ማቴዎስ ምዕራፍ 16 ፍቕዲ 13 ዘሎ እንተኽኢልና ካብ ዘለናዮ ሓፍ ኢልና ኣብ ናይ ጸሎት መንፈስ ኮይንና ከነንብቦ ኢና እሞ ኣብ መልእኽትና ክንከይድ ኢና። እግዚኣብሔር ዝተመስገነ። እስኪ እግዚኣብሔር ሎማዓንቲ ኸ ንዓይ እንታይ ትብለኒ ክንብል ኢና። እግዚኣብሔር ይባርኽኩም። ኣብዚ ናይ እግዚኣብሔር ቃል ክንሰምዕ ስለ መጺና ስለ ዘለና ኩልና እስኪ ጎይታ መሃረኒ ንበሎ። ኣምላኽ ይመስገን። ዳዝንት ማተር መን እዩ ኣብዚ ቅድሜና ደው ኢሉ ዘሎ፣ ንቃሉ ግና እግዚኣብሔር ጥራሕ እዩ ዝገልጾ። ስለዚ ኣምላኸይ ንስኻ ተዛረበኒ፣ ንዓይ ዝኸውን ቃል ሎማዓንቲ ተዛረበኒ ክንብሎ ኢና። እግዚኣብሔር ይመስገን። እስኪ 2 ደቂቕ ትኾና ክንጽሊ ዕድል ክህበኩም። እግዚኣብሔር ይመስገን። ናይ ቃልካ ደገ ክፈተለይ። ምእታው ቃልካ የብርህ፣ ንገርህታት ድማ ኣእምሮ ይህቦ። ንመን? ንገርህታት። ንቃሉ ብግርህነት ዘይቅበሎ ዘበለ ኩሉ ኣእምሮ ክረክብ ኣይክእልን እዩ። እዚ እግዚኣብሔር ኣምላኸይ በጃኻ ግርህ ኢለ ንቃልካ ክቕበሎ ደግፈኒ ንበሎ። እግዚኣብሔር ይመስገን። Help me, oh God. ሃሌሉያ። የሱስ ናብ ምድሪ ቂሳርያ ናብ ፊልጶስ ምስ መጸ ንደቀ መዛሙርቱ ሰባት ንወዲ ሰብ መን ይብልዎ ኢሉ ሓተቶም። ንሳቶም ከኣ ገሊኦም ዮሃንስ መጥመቕ፣ ካልኦት ድማ ኤልያስ፣ ገሊኦም እውን ኤርምያስ ወይስ ሓደ ካብ ነቢያት ዝብሉ ኣለዉ ኢሎም መለስሉ። ንሱ ኸኣ ንስኻትኩም ከ መን እዩ ትብሉኒ ኣለኹም በሎም። ስምዖን ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። የሱስ ከኣ መሊሱ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማያት ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ። ጎይታ ነመስግነካ ኣሎና። በዛ ሰዓት እዚኣ እግዚኣብሔር ሆይ፣ ንሆ ቃልካ ክንዛረብ ኣብ ቅድሜኻ ደው ኢልና ኣሎና እሞ ብመንፈስ ቅዱስካ እግዚኣብሔር ሆይ ክትድግፈና ብሽም የሱስ ንጽሊ ኣሎና። ክእለትና ካብ ኣምላኽ እምበር ካብ ርእስና ገለ እኳ ከም ዘምጻና ክንሓስብ ኣይከኣለናን እዩ ዝብል ቃልካ። ንሕና ኸዓ ሕጂ ከምኡ ንብል ኣሎና። ክእለትና ክእለትካ ይኹነልና ኢልና ንጽሊ ኣሎና። ንስኻ እግዚኣብሔር ሆይ ብቃልካ ጌርካ ንውሽጥና ተዛረቦ። በዚ ብዚ እግዚኣብሔር ዝዝረብ ዘበለ ኩሉ ቃል ውሽጥና ተጸናኒዑ፣ መንፈስና በርቲዑ፣ ኣምላኸይ መኣዝና ኩሉ ተዓርዩ፣ ናባኻ ገጽና ክንስጉም ክንክእል ክትድግፈና ብሽም የሱስ ንጽሊ ኣሎና። ንዓይ ንቃልካ ንኽንዛረብ እግዚኣብሔር ሆይ ሓይሊ ክትበኒ ብሽም የሱስ እጽሊ ኣለኹ። ናይ ቃልካ ደገ ክፈተልና። ብቃልካ እግዚኣብሔር ሆይ ተኣምራትን ምስጢርን ምእንትን ክንርኢስ እግዚኣብሔር ሆይ ኣዒንትና ክፈተልና ኢልና ንጽሊ ኣሎና። ኣሕዋተይን ንዓይን ንኹላትና ክትድግፈና ብሽም የሱስ ንጽሊ ኣሎና። ክብሪ ኩሉ ብየሱስ ክርስቶስ ሽም ንዓኻ ይኹን። ኣሜን፣ ኣሜን። እግዚኣብሔር ይባርክኩም። ኣብ ማቴዎስ ምዕራፍ 16 ንረኽቦ ታሪኽ የሱስ ክርስቶስ ሓደ እዋን ዳርጋ ልዕሊ ሓደ ዓመትን ፈርቓን ኣቢሉ ምስ ኣገልገለ ዝተፈጸመ ታሪኽ እዩ። እዚ ኣብ ፍርቂ ናይቲ ናይ ጉዕዝኡ ህይወት ዝተፈጸመ ነገር እዩ። ስለዚ ጎይታ የሱስ ክርስቶስ ድሮ ኣብዚ ውሽጢ ሓደ ዓመትን ፈርቓን ብዙሕ ነገር ገይሩ ኣሎ፣ ብዙሕ ምሂሩ ኣሎ፣ ብዙሕ ተዛሪቡ ኣሎ፣ ብዛዕባ ርእሱ ብዙሕ ገሊጹ ኣሎ። ስለዚ ኣብ ፍርቂ እዩ ዝሓቲ ዘሎ። ስለዚ ኣብ ፍርቂ ምዃኑ ኣገዳሲ እዩ ማለት። ቅድሚ እዚ ነገር እዚ ምዃኑ ድማ ኣዝዩ ብዙሕ ነገር ኮይኑ ኣሎ። ብፍላይ ኣብዚ ቅድሚ እዚ ምዃኑ ምስ ፈሪሳውያን ብዙሕ ተኻቲዑ፣ ብዙሕ ብዛዕባ መንነቱ ተዛሪቡ፣ ን5000 ዝኾኑ ሰባት መጊቡ፣ እንደገና ካልኣይ ግዜ መጊቡ፣ ናይ ናቱ ዝኾነ ነገር ጎይታ ምዃኑ ብዘይክኡ ካልእ ክገብሮ ዝኽእል ነገር ከምዘየልቦ በቲ ናቱ ተኣምራትን ጸግኡን ኣብ ዝገለጸሉ ህሞት እዩ ጎይታ የሱስ ክርስቶስ ከምዚ ዓይነት ሕቶ ዝሓትት ዘሎ ማለት። ስለዚ ጎይታ የሱስ ክርስቶስ ዘየማትእ መግለጺ ብዛዕባ ርእሱ ገይሩ እዩ ነይሩ ኣብዚ ሞመንት እዚ ማለት። ስለዚ ጎይታ ሓድሽ መጻኢ ኣይኮነን፣ ወይ ድማ ገና ሰባት ዘይፈልጥዎ ኮይኖም ኣይኮኑን። ብዙሕ ተገይሩሉ ኣብ ዝነበረ ህሞት እዩ ዝሓትት ዘሎ ነዚ ሕቶ ማለት። እዚ ጎይታ ብዙሕ ነገር ገይሩ እኳ ክነሱ፣ እቶም ሰባት ብዛዕባ የሱስ ክርስቶስ ዝበልዎ ነገራት ከምቲ ንሕና ንሪኦ እንታይ እዩ? ገሊኦም እንታይ ኢሎሞ? ዮሃንስ መጥመቕ ኢሎሞ። ዮሃንስ መጥመቕ ድሮ ተሰይፉ ኣብ ዝነበረሉ ግዜ ክኸውን ይኽእል እዩ፣ ኣብ ሰዓት እዚ። ገሊኦም ድማ ነቢያት ኤልያስ፣ ኤርምያስ ወይ ድማ ሓደ ካብ ነቢያት እዩ ኢሎሞ ማለት። ምኽንያቱ ከምዚ ዓይነት ተኣምራትን ናይ እግዚኣብሔር ቃል ብስልጣን ዝዛረብን ካልእ ኣይፈልጡን እዮም፣ ብጀካ ነቢያት ማለት። ስለዚ ምስቶም ዓበይቲ ነቢያት ኢየሱስ ክርስቶስ ከተኣሳስርዎ ናይ ግድነት ነይሩ ማለት። ስለዚ ሓደ ካባታቶም እዩ ክኸውን ዝኽእል ኢሎም እዮም ዝዛረቡ ሰባት። እንደገና መፂኦም እዮም ኢሎም ተዛሪቦም ማለት። እቲ ሕቶ ንየሱስ ክርስቶስ ስለ ዘየዕገቦ ግና ተመሊሱ ነቶም ምስኡ ዝነበሩ ሃዋርያት እንታይ ኢሉ ሓቲቱ? "ንስኻትኩም ከ መን እዩ ትብሉኒ ኣለኹም?" ኢሉ ሓቲትዎም ማለት። ጴጥሮስ ዝመለሰሉ መልሲ ኸዓ እንታይ ነይሩ? "ንስኻ ክርስቶስ ወዲ ህያው ኣምላኽ ኢኻ" ኢሉ መለሰሉ ይብል። በዛ መልሲ እዚኣ ጎይታ የሱስ ኣዝዩ ደስ ከም ዝበሎ ኣብቲ ጽሑፍ ኢና ንርኢ። ሓቂ ነው። እዚ ስጋን ደምን ኣይኮነን ገሊጹልካ። ነዚ ክትፈልጦ ንስኻ ባዕልኻ ከማን ኣይትኽእልን ኢኻ ነይርካ። ግና ኣነ ክርስቶስ ወዲ ህያው ኣምላኽ እየ፣ እወ፣ for sure ሓቂ ተዛሪብካ ኣለኻ። ኣምላኽ ኣቦ እዩ ኸዓ ገሊጹልካ ኣሎ ኢሉ በዚ ከም ዝነኣዶ ጽቡቕ ጌርና ኢና ንፈልጥ። ብድሕሪኡ ዘሎ ታሪኽ ኩልና ንፈልጦ ኢና። ናብኡ ክኸይድ ኣይኮንኩን ደልየ ሎማዓንቲ። እቲ ናይ ሎሚ ዓንቲ ትምህርተይ ንስኻትኩም ከ መን እዩ ትብሉኒ ኣለኹም እያ ኣርእስቱ። ኣምላኽ ይመስገን። ንስኻትኩም ከ መን እዩ ትብሉኒ ኣለኹም? ጎይታ የሱስ ክርስቶስ መን እዩ ንዓኻ ትብል ሕቶ እያ። መን እዩ ንዓይ ትብል ሕቶ ኢና ክንምልስ ሎማዓንቲ ክንፍትን ማለት እዩ። ኣምላኽ ይመስገን። ኣሜን። መቸም ንሕና ክርስትያናት ኢና ንበሃል። ሓቂ ክርስትያን እንተኾይንካ ናይ መን ሰዓቢ ኢኻ? ናይ ክርስቶስ ሰዓቢ ኢኻ። ነቲ ንስዕቦ ዘለና ክርስቶስ መን ምዃኑ ክንፈልጦ ኣዝዩ ኣገዳሲ እዩ፣ ኣይመስለኩም? ኣብዛ ዓመት እዚኣ ድማ ሓንቲ ካብተን ክንገብረን ዘለና ነገራት እንተ ደኣ ሃልያ፣ ብዛዕባ ክርስቶስ መንነቱን ኣብ ህይወትና መንነቱን ክንፈልጥ ኣዝዩ ኣገዳሲ እዩ። ክርስቶስ ንዓይ መን እዩ? ንዓኻ መን እዩ ኢለ እንተ ዝሓተኩም፣ ብልብኹም ነዛ ሕቶ እዚኣ ክትምልስዋ እንተ ትፍትኑ፣ እንታይ ኢልኩም ኮን ምመለስኩሞ? ብዙሕ ሰብ ብዛዕባ ክርስቶስ ንዕኡ መን ምዃኑ ክሕተት ከሎ፣ ቅልጡፍ ቅልጡፍ ኢሉ ዝምልሰን ነገራት ኣለዋ። ሓቂ ዶ? ምኽንያቱ የሱስ ክርስቶስ ብዙሕ ነገር ንኹላትና ብብዙሕ ነገር ተገሊጹልና እዩ። ሓቂ ሓሶት? ሓቂ እዩ። ንገሊና ካብ ሕማም ፈዊሱና እዩ። ሓቂ። ንገሊና ጽምዋ ኔርና ዓርክና ኮይኑልና እዩ፣ ሓውና ኮይኑልና እዩ። ሓቂ። ኣብ ጓሂ ከለና ድማ ምጽንናዕ ኮይኑልና እዩ። ንገሊና ካብ ሕማም ፈውሲ ኮይኑልና እዩ። ንገሊና ካብ ጥሜት ምዕንጋል ኮይኑልና እዩ። ጎይታ የሱስ ምሳና እንተዘይነብር ነይሩ፣ ኣነ ብድኽነተይ ምነበርኩ ነይረ። ዘለኽዎ፣ እዚ ሕጂ ተረጋጊኤ ተሓጒሰ ዘለኹ፣ ከም ሰብ ኮይነ ተቖጺረ ዘለኹ፣ ንየሱስ ምስ ረኸብክዎ እየ ዝብል ሰብ ኣይሰኣንን ይኸውን እዩ። ሓደ ካብኣቶም ከኣ ኣነ ከኣ ክኸውን ይኽእል እየ ማለት። ሓቂ እዩ። ኣሜን ዶ? ኣሜን። ኣምላኽ ይመስገን። ከምኡ ይኮነኒ ጎይታ። ያ። ንኹላትና ብብዙሕ ነገር፣ ብዙሕ ነገር ኮይኑና እዩ ጎይታ የሱስ ክርስቶስ ማለት። እቲ የሱስ ክርስቶስ ንዓና ዝኾነልና ምዃን፣ እቲ ንሕና ምስኡ ኮይንና እንመላለሶ ምምላስ ብጣዕሚ እዩ ዝጸልዎ። ሓቂ ሓሶት? እንድሕሪ የሱስ ክርስቶስ መጋቢና እንተ ደኣ ኮይኑ፣ ንየሱስ ክርስቶስ መዓስ መዓስ ኢና ንመጾ? ክንጠሚ ከለና ኢና ንመጾ። ሓቀይ እንዴ? ኣለኹም ዶ ምሳይ? ናበይ ከይድ ከም ዘለኹ ተረዲእኩም ኣሎ። ስለዚ ንየሱስ መን እዩ ኢልካ ኣብ ህይወትካ እትሓታ ሕቶ፣ ነቲ ንስኻ እትምልሳ መልሲ፣ እቲ ኣብ ህይወትካ ዘሎ ቅዲ ናብራ ወይ ድማ እቲ the way you live ኣብ ህይወትካ ኣዝዩ፣ ኣዝዩ ወሳኒ እዩ። ስለዚ ነዛ ሕቶ እዚኣ ብትኽክል ክንምልሳ እንተ ደኣ ክኢልና ተዓዊትና ኣለና ማለት። ነታ ሕቶ እቲኣ ከም ዘለዋ እንድሕር ክንምልሳ ዘይከኣልና፣ እንድሕሪ በቲ የሱስ ክርስቶስ ኣብ ህይወትና ዝኾኖ ነገር እንተ ደኣ መሊስናያ፣ ብዙሕ ነገር ክንጋገ ተኽእሎ ኣሎ እዩ። ቀቅድሚ እዚኣ ህሞት እዚኣ ምዃና ንየሱስ ክርስቶስ ብዙሓት ሰባት ደልዮሞ እዮም፣ ደልዮሞ እዮም። ክደልይዎ ከለዉ እንታይ እዮም ኮይኖም መሲሎምኩም? ጎይታ የሱስ ክርስቶስ ኣብ ሓደ ቦታ ኮፍ ኣቢሉ ንብዙሓት ሰባት ምስ መገቦም፣ ጎይታ ኸኣ ካብቲ ዝነበሮ ቦታ ተኣልዩ ምስ ከደ፣ ብባሕሪ ሰጊሮም፣ ደልዮም፣ ከይተሃከዩ ደኺሞም ረኺቦሞ እዮም። ሓቀይ ዶ ኣይኮንኩን? ጎይታ ክምልሰሎም ከሎ እንታይ ኢሎም? ዋው፣ praise the Lord። ደሊም፣ እዚኦም ሰባትሲ እደልዩኒ ኣለዉ ኢሉ ኣብ ውሽጡ ብዙሕ ሓጎስ ክሕጎስ ኣይንሪኦን ኢና፣ ሓቂ። Immediately እንታይ ከም ዝገበሮም ኢና ንርኢ? እትደልዩኒ ዘለኹምሲ ኢሎም። እንታይ ስለ ዝገበርኩም ኢኹም? ስለ ዝበላዕኹምን ስለ ዝሰቴኹምን ኢኹም። እምበር፣ ናይ እግዚኣብሔር ኢድ ወይ ተኣምራት ኣባይ ስለ ዝረኣኹም፣ እዝስ ኮን መን እዩ ኢልኩም ስለ ዝሓሰብኩም፣ ብዛዕባ መንነተይ ካልእ ኔክስት ሕቶ ክትሓቱ፣ ኔክስት ክትከዱ ስለ ዝደለኹም ኣይኮንኩምን። ምኽንያቱ ኣብታ ሞመንት እቲኣ እዞም ሰባት እዚኣቶም ንጎይታ የሱስ ክርስቶስ መንዚዖም እንታይ ክገብርዎ ደለዩ ይብለና? ከንግስዎ ደለዩ ይብለና። ከንግስዎ ዝደለዩ እንታይ መሲልኩም? ድሕሪ ደጊም እንታይ ምእንቲ ከይህሉ? ጥሜት ምእንቲ ከይህሉ፣ ሃገር ሰላም ምእንቲ ክትከውን፣ ብዘይ ጥሜት፣ ብዘይ ሽግር ክዓርፉ ምእንቲ እዩ። ጎይታ የሱስ ክርስቶስ ግና ጥሜት እኳ ዘዕንግል እንተኾነ፣ ካብ ጥሜት ምዕንጋል ንላዕሊ እዩ። ኣሜን። ንሕና ኸዓ ካብ ጥሜት ምዕንጋል ንላዕሊ ጌርና ንየሱስ ክንሪኦ ክንክእል ኣሎና ማለት እዩ። ሎማዓንቲ እግዚኣብሔር ይመስገን፣ ኣብዛ ሓዳሽ ዓመት እዚኣ ኣምላኽ ይመስገን። ንህይወትና ከምቲ ኮይንዎ ዘሎ ንጎይታ የሱስ ክርስቶስ ክንፈልጦ ተራኺብና፣ ናይ ብሓቂ ጽቡቕቲ መሰረት ኣንጺፍና ነዛ ዓመት እዚኣ ክንጅምራ ኢና ማለት እዩ። ኣሜን። ኣምላኽ ዝተመስገነ ይኹን። ኣሜን ዶ ክሰምዕ? እግዚኣብሔር ዝተመስገነ ይኹን። ኣብዚ ዘመን እዚ ብዛዕባ የሱስ ብዙሕ ምድንጋራት ዘለወሉ ዘመን እዩ። ኣብ ስራሕና ብቐዳማይ ናይ ክሪስማስ ፓርቲ ነይሩ። ድራር ክንበልዕ ኢልና ምስቶም መሳርሕትና ከይድና። ድራር ምስ በላዕና ናይ ደድሕሪ ድራር ከምቲ ትፈልጥዎ ኩሉ እቲ ክፉእ ንምግባር ዕጠቑ ነይሮም፣ ሻባሸቡ ነይሮም ማለት። ኣነ ከዓ ንገዛይ ንምኻድ እዳሎ ነይረ ማለት። ልክዕ፣ ክንፈላለ ክንብል ኮና ንዓባ ገለ ኢሎምኒ፣ ኖ፣ ኖ። I don't dance, I don't party, I don't sing ኢለ መቸም ኣስሚረላ ማለት እዩ። ነታ ምሳይ ዝነበረት መሳርሕተይ ምእንቲ ኣትሊስት ጽቡቅ ገይራ ካልኣይ መዓልቲ ከይትሓተኒ ማለት እዩ። ምሽ ኣትሊስት፣ የቅጥር ዝበሃል ምሽ ኣለበት ሓኛ ምፍላጡ ጽቡቅ እዩ። ሽዑ ኮንፊውዝ ኮይና ከይዳ ማለት እዩ። እንታይ ዊርድ ሰብ እዩ ገለ ኢላ ሓሲባ ክትኮን ትኽእል። ምስ ከደት ተመሊሳ ድሕሪ ክልተ ሰለስተ መዓልቲ ስራሕ ምስ ተመለስና መጺኣ ኮፍ ኢላ ትሓተኒ እያ። ነቲ ሓለቓይ ከዓ በዓልቲ ቤት እያ ማለት እዩ። ከምዞም ሂንዱ ስለ ዝኾነት ከዓ ትሓተኒ ከላ እንታይ ኢላ ሓይታትኒ መሲልኩም? ስማዕ እንዶ ብቐዳማይሲ ኣይሰቲ፣ ኣይስዕስዕ፣ ኣየብል ገለ ኢልካ ኩሉ ነጊርካ ኣሎ እሞ፣ እስኪ ሓደ ሕቶ ካልእ ክነግረካ ገለ ኢላ ሃበን ዝገበረ፣ ሓደ ካልእ ክርስትያን ዘመድ ዝገበሮ ነገር ትነግረኒ ማለት እዩ። ኣብቲ ናቶም ዝገብርዎ ዝነበሩ በዓል ኣይተሳተፈን እሞ፣ እስኻ ከ ከምኡ ምገበርካ ዶ ኢላትኒ። እወ፣ ከምታ ናትኩም እኮ ምገበርኩ፣ ኣይምኣተኹን ኣብዚኣስ ኢለያ ማለት። ዝገርም እዩ፣ ስዌር ኢላትኒ ማለት። እወ፣ እንታይ ድዩ መሲልኪ ኢለያ። ክርስትና ካብ ኩሉ ዓይነት ሃይማኖታት ዊርድ እዩ። ሓቂ ሓሶት። ንምንታይ ከም ዝኾነ ክነግረኩም። ናብኡ ንምእታው እዩ ማለት። ጎይታ ኢየሱስ ክርስቶስ ኣብዚ ምድሪ ክመላለስ ከሎ ክልተ ዓይነት ሪስፖንስ እዩ ኣጋጢሞ። ወይ ገሊኦም እንታይ እዮም ኢሎሞ? ጽሉል እዮም ኢሎም። እዚ ኣጋንንቲ ኣለዎ፣ ካልእ ክኸውን ኣይክእልን እዮም ኢሎም። ሓቂ ኣለዎም። እዚ ኣጋንንቲ ኣለዎ፣ ካልእ ክኸውን ኣይክእልን እዩ። ከምዚ ዓይነት ነገር ርኢና ኣይንፈልጥን ኢና ኢሎም። እቶም ካልኦት ድማ እንታይ እዮም ኢሎሞ? ክርስቶስ ወዲ ህያው ኣምላኽ እዮም ኢሎም። ካብዚ ወጻኢ ክኸውን ኣይክእልን እዩ ናይ የሱስ መልሲ ማለት። የሱስ ናባኻ እንድሕሪ ክመጻካ መጺኡ ወይ ጽሉል እዩ፣ ስቕ ኢሉ እዩ ዝዓብድ ዘሎ፣ ጥቕሚ የብሉን። You have to ignore him። ኣለና ዶ ብሓደ? ወይ ድማ ከምቲ ንሱ ዝበሎ ጎይታን ኣምላኽን እዩ። ከምኡ እንተኾይኑ ከዓ ጎይታ የሱስ ክርስቶስ እንታይ እዩ ዝሓትት መሲልኩም? ኩለንተናኻ እዩ ዝሓትት ማለት እዩ። ናብ ገጽና ኢና ክንከይድ። እዚ ክርስትና ቁሩብተይ ከምቲ ካልእ ኣይኮነን ማለት እዩ። ኣወሃሂድካ ዝኽየድ እምነት ኣይኮነን። ናተይን ናቱን ዝበሃል ነገር የብሉን ማለት እዩ። ናቱ ወይ ድማ ናተይ እዩ ማለት እዩ። ኣምላኽ ይመስገን። ኣሜን ዶ ክሰምዕ? ስለዚ ጎይታ የሱስ ክርስቶስ ብዛዕባ ርእሱ ብዙሕ ተዛሪቡ እዩ። ምኽንያቱ ንሰብ መን እዩ ንሱ ንዓይ ኢልካ ቅድሚ ምሕታትካ፣ ንሱ ብዛዕባ ርእሱ፣ እንታይ ኢሉ ምሕታት ኣጸቢቑ ኣገዳሲ ኣይኮነን። ንሱስ እንታይ ኢሉ? ጎይታ የሱስ ክርስቶስ ብዛዕባ ርእሱ ክዛረብ ከሎ እንታይ ኢሉ ኢልና ክንሓስብ ኢና። ኣምላኽ ዝተመስገነ ይኹን። የሱስ ክርስቶስ ክዛረብ ከሎ ኣብ ዮሃንስ ብፍላይ ኩላትና ከም እነንብቦ ሸውዓተ ኣነ እየ ዝብል ነገር ገሊጹ ኣሎ ጎይታ የሱስ ክርስቶስ። ሓቂ ሸውዓተ ኣነ እየ። ኣብኡ ግዜ ንእሽተይ ኣይጥፍእን እየ፣ ግን ቅልጥፍ ቅልጥፍ ኢለ ንዐን ሓሊፈን ክኸይድ እየ። ቅድሚ ናበን ምኻደይ ክልተ ፍቕድታት ከንብበልኩም፣ ክልተ ካብ ዝተፈላለያ ጽሑፋት ከንብበልኩም። ጎይታ የሱስ ክርስቶስ ባዕሉ ዝተዛረቦ ዘረባ ኣብ ዮሃንስ ምዕራፍ 5 ፍቕዲ 24 ከንብበልኩም እየ ቀዳመይቲ። እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን፣ ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ እብለኩም ኣለኹ። እቲ ብኣይ ዝኣምን ወይ ድማ እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ምንታይ ህይወት ኣላቶም? ሕጂ ነዚ ጥቕሲ ስቕ ኢልካ ሕልፍ ተኢልካዮ ስቕ ኢሉ እዩ ዝመስል። ቀሊል ጥቕሲ እዩ ዝመስል። ንእሽተይ ከብርሆ። ንቓለይ ዝኣምን ወይ ድማ ንቓለይ ዝሰምዖ ናይ ምንታይ ህይወት ኣላቶ? ንዘለኣለም ማለት እዩ። ካውንትለስ ዓመታት ንዘለኣለም ህይወት ክረክብ እዩ ማለት እዩ። እቲ ንቓለይ ዘይሰምዖ ግን እንታይ እዩ ክኸስር? ናይ ዘለኣለም ህይወት እዩ ክኸስር ማለት እዩ። ምኽንያቱ እቲ ብኣይ ዝኣመነ ናይ ዘለኣለም ህይወት ኣላቶ፣ እቲ ዘይኣመነ ግን ስለ ዘይኣመነ ድሮ እንታይ ኮይንዎ ኣሎ? ተፈሪድዎ ኣሎ እዩ ዝብለና። እዚ ናይ የሱስ ክርስቶስ ምእማን ህይወትካ ንዘለኣለም ኣውሒስካ ምሃብ እያ ማለት እዩ። ጋምብል ኢኻ ክትገብር ማለት እዩ። ህይወተይ ንዘለኣለም ምስኡ እንተ ደኣ ኮይነ ንዘለኣለም እያ ክትከውን። ስለዚ ወይ ግብ ወይ ድማ ግብ እያ። ሓቂ ተኾይኑ ናይ ዘለኣለም እያ። ኣለኹ ዶ ምሳይ? እንድሕር ዘይኮይኑ የሱስ ግና ማለት እዩ። ንምንታይ ከምኡ ዝብል ዘለኹ? ኣብ ቸርች እኳ ከምኡ ኢልካ ኣይስበኽን እዩ፣ ግን ኣትሊስት፣ ክትርድኡኒ ኣለኹም እየ ሓተይ ዝብል ዘለኹ ከይትብሉኒ ማለት እዩ። It's good to ask ማለት እዩ። ኣለና ዶ ሓደ ሰብ ቤርያ እንታይ እዮም ዝብሉ ነይሮም? እቲ ቃል ምርምርዎ ነይሮም፣ ከምኡ ድዩ እንዳበሉ ማለት እዩ። ተጠራጢሩ ድዩ ከይትብሉኒ ማለት እዩ። ምእንቲ መሊሰ ሕቶ ክፈጥር ስለ ዘለኹ እየ ነቲ ሕቶና ከዓ ኣርዒምና ክንምልሶ ምእንቲ ማለት እዩ። ኣሜን ዶ ክሰምዕ? ስለዚ ናይ ዘለኣለም ህይወት እዩ እንታይ ዝገብር ጎይታ የሱስ ክርስቶስ ኣት ስቴክ ዘሎ ማለት እዩ። ኣብ ኢዱ ሒዙ ዘሎ ማለት እዩ። ስለዚ ተመጺኻዮ ናይ ዘለኣለም ህይወት ክትረክብ ኢኻ። ተዘይመጺኻዮ ግን የላን እያ እታ ዘረባ ኣብዚኣ ዘላ ማለት እዩ። ጎይታ የሱስ ክዛረብ ከሎ እንደገና ኣብ 8:24 ከምዚ ኢሉ ተዛሪቡ፣ "ኣነ ምዃነይ እንተ ዘይኣመንኩም ብሓጢኣትኩም እንታይ ክትገብሩ ኢኹም? ክትሞቱ ኢኹም። ስለዚ ብሓጢኣትኩም ክትሞቱ ኢኹም ዝበልኩም። ስለዚ ኣነ ምዃነይ እንድሕር ዘይኣመንኩምሲ ብሓጢኣትኩም እንታይ ኢኹም ክትኮኑ? ክትሞቱ ኢኹም።" ስለዚ የሱስ ከም ዘለዎ ንሱ ጎይታ ምዃኑ ምእማን ካብ ሞት ናብ ህይወት ተሳግር እያ ማለት እዩ። ስለዚ ጎይታ ክዛረብ ከሎ ከም ማንም ካልእ ነቢይ ኣይተዛረበን። ኣለና ዶ ሓደ? ካልኦት ነቢያት እንታይ ኢሎም እዮም ተዛሪቦም? ኣምላኽ ንእግዚኣብሔር ዝገበሮ ብዛዕባ ጽባሕ ንግሆ ዝግበር፣ ናይ እግዚኣብሔር መቕጻዕቲ ወይ ናይ እግዚኣብሔር ምሕረት ወይ ናይ እግዚኣብሔር ጸጋ ወይ ናይ እግዚኣብሔር ፍርዲ ተዛሪቦም እዮም ሓሊፎም ማለት። ብዛዕባ ርእሶም ዝተዛረበ ነቢይ ኣይነበረን። የሱስ ክርስቶስ ግን ብዛዕባ ርእሱ እዩ ተዛሪቡ። ብዛዕባ ርእሱ ክዛረብ ከሎ ከኣ ብናይ ፈረንጂ outrageous claim ገይሩ ማለት እዩ። ፈጺምካ ክብጻሕ ዘይክእል ነገር እዩ ተዛሪቡ። That's why እቶም ኣብ ዘመን እቲ ዝነበሩ ሰባት ወይ ብዳርባ እምኒ ክቐትልዎ ወይ ድማ ጎይታ ኢሎም ህይወቶም ኣሕሊፎም ክህብዎ ሓዲኡ ነይሩ ማለት እዩ። ስለዚ ንጎይታ እንድሕሪ ሪስፖንስና ሓደ እዩ። ወይ እምኒ ኢኻ ተውድቐሉ ወይ ድማ ብምኽንያቱ እንታይ ኢኻ ክትከውን ፍቓደኛ ትኸውን? እምኒ ክወድቀካ ፍቓደኛ ምዃን ካብዘን ክልቲኤን ወጻኢታት የልቦን ማለት እዩ። ስለዚ ራዲካል ዝኾነ ምስዓብ ወይ ድማ ፍጹም ዝቐበጸ ዓይነት ምስዓብ እዩ ክርስቶስ እንታይ ዝገብር? ዲማንድ ዝገብር ማለት እዩ። ኣምላኽ ዝተመስገነ ይኹን። ጎይታ ክዛረብ ከሎ ከምዚ ኢሉ ተዛሪቡ። ቀዳማይ ብዛዕባ ርእሱ ክዛረብ ከሎ ኣነ እንታይ እየ ኢሉ? እንጌራ ህይወት እየ ኢሉ ማለት እዩ። ኣብ ዮሃንስ እዘን ሸውዓተ ኣነታት ናይ ጎይታ ክንረኽበን ንኽእል ኢና። ባይ ዘ ወይ ዮሃንስ ምስ ኣንበብኩሲ በቃ ዘምር ጥራይ መጺኒ ኢሉ ቀዳማይ ማይክ ሓውና። ሓቁ እንድዩ። ማሾ፣ እቲ ዮሃንስ ተንቢብካ ከምኡ ኢኻ ትኸውን። ሓቂ፣ ሓቂ እዩ። ሾ፣ ባይ ዘ ወይ ዮሃንስ ቀጻሊ ክንበብ ዘለዎ ወንጌል እዩ። ኣምላኽ ይመስገን። It's an intended መጽሓፍ። ዮሃንስ ክጽሕፍ ከሎ የሱስ ክርስቶስ ንሱ ጎይታ ምዃኑ ንዕኡ ክንኣምን እሞ ብኡ ኣሚንና ኸኣ ናይ ዘለኣለም ህይወት ምእንቲ ክንረክብ ኮነ ኢሉ ዝተጻሕፈ ወንጌል እዩ። ኣለና ዶ? ኣብኡ ክጸሓፍ ከሎ ሸውዓተ ተኣምራት ተጻሒፉ ኣሎ፣ ሸውዓተ ኣነ ናይ የሱስ ተጻሒፉ ኣሎ፣ ሸውዓተ ካልእ ተጻሒፉ ኣሎ። It was picked, hand picked ዝኾነ እተን ኣዝየን ኣገደስቲ ዝኾና ነገራት ኩለን ተላዒለን ዝተጻሕፋሉ መጽሓፍ እዩ ማለት እዩ። ስለዚ ዮሃንስ ጽቡቕ ጌርና ከነጽንዖ እዩ ዝግብኣና። ሎማዓንቲ ካብ ዮሃንስ ሸውዓተ ሓሳባት ጎይታ የሱስ ክርስቶስ ዝተዛረቦ ከልዕለን ማለት እዩ። ኣምላኽ ይመስገን። መብዛሕትኡ ዘረባይ ካብ ዮሃንስ ኣይክወጽን እየ ማለት እዩ። እዛ ቀዳመይቲ ጎይታ የሱስ ብዛዕባ ርእሱ ዝተዛረባ እንታይ ነይራ መሲልኩም? ኣነ እንታይ ኢሉ? እንጌራ ህይወት እየ ኢሉ ማለት። የሱስ በሎ፣ "እንጌራ ህይወት ኣነ እየ፣ ናባይ ዝመጽእ ኣይጠምን፣ ብኣይ ዝኣምን ከቶ ኣይጸምእን።" ብዛዕባ ጎይታ እንጌራ ክዛረብ ከሎ ብዛዕባ ናይ ስጋ እንጌራ ምዃኑ ከም ዘይኮነ ከረጋግጽ ከሎ ከመይ ኢሉ ተዛሪቡ መሲልኩም? ምዕራፍ 6:51 ክንከይድና ተኣሚና ዮሃንስ፣ "እቲ ካብ ሰማይ ዝወረደ እንጌራ ህይወት ኣነ እየ። ካብዚ እንጌራ እዚ ዝበልዐ ዘበለ ንዘለኣለም ክነብር እዩ። እዚ ኣነ ምእንቲ ህይወት ዓለም ዝህቦ እንጌራ ኸኣ እንታይ እዩ? ስጋይ እዩ" ኢሉ ማለት እዩ። ቀጺለ ከንብብ እሞ ንኹሎም ብሪፍ ክገብረኒ። ካልኣይ፣ ጎይታ የሱስ ክርስቶስ ብዛዕባ ርእሱ ክዛረብ ከሎ፣ "ኣነ ብርሃን ዓለም እየ" ኢሉ ማለት እዩ። 8:12 ዮሃንስ ከምዚ ኢሉ፣ ሽዑ የሱስ፣ "ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክመላለስ።" ሳልሳይ ጎይታ የሱስ ዝበሎ ዮሃንስ 17። ሽዑ የሱስ ከም ብሓድሽ በሎ፣ "እቲ ደገ ኣባጊዕ ኣነ ከም ዝኾንኩ ብሓቂ፣ ብሓቂ እብለኩም ኣለኹ።" I am the gate ማለት። ብዘይ ብኣይ እንተዘይኮይኑ ሲ ናብ ካልእ ክትበጽሑ ኣይትኽእሉን ኢኹም። ሽዑ ነዛ መሳርሕቲ ዝበልኳ ክነግረኩም፣ እዛ ጥቕሲ ጠቒሰላ። እዚ ናና ክርስትና ዊርድ ዘብሎ ሓቂ ዊርድ እዩ ኢለ እያ ማለት። ዊርድ ዘብሎ እንታይ ምዃኑ ክነግረኪ ኢለ እያ ማለት። ንስኹም ንኹሉ ኢኹም ትቕበሉ ኢለ። እዚ ትብልኒ ዘለኺ ድማ ብዛዕባ ሪስፔክት ስለ ዝተዛረበትኒ እያ ማለት። ማለት ሲ ኣነ ሲ፣ I thought ንስኻትኩም ሪስፔክት ትገባበሩ ኢኹም ንኻልእ ነገር ኢለ እየ ዝኣምን ኢላትኒ ማለት። ኖ፣ ኖ፣ ኖ። ሪስፔክት ምግባርን ዘይምግባርን ኣይኮነን እዚ ሕቶ እዚ ማለት። ብዛዕባ ምኽባርን ዘይምኽባርን ኣይኮነን። ንሓደ ሰብ ግን ሓቁ ክትነግሮ ናይ ግድነት እዩ። ስለዚ ኣነ ድሕሪ ሓቁ ነጊረኪ ደኣ እየ ሪስፔክት ዝገብረኪ ዘለኹ እምበር፣ ሓቂ እንተዘይነገርኩኺ ሪስፔክት ኣይገብረክን እየ ዘለኹ ኢለ እያ ማለት። እምበኣር፣ እዚ ክርስትናና ብዙሕ ኣይፍቶን እዩ ኢለ እያ። ምኽንያቱ፣ እቲ ደገ ኣባጊዕ መን እየ ዝብል? ኣነ እየ ዝብል። ብዘይ ብኣይ ከኣ ካልእ መጓሰዪ ዝርከበሉ የልቦን እዩ ዝብል እምነትና ኢለ እያ ማለት። ስለዚ፣ ፈጺሙ ሲ ክሰማማዕ ኣይክእልን እዩ። ኣነ ተሓዊሰ ከምቲ ንስኺ ትገብርዮ ዘለኺ ኣብቲ ገዛ ኮይነ ገይረ፣ ርእሰይ ተሸፊነ እተን ዝግበራ ገይረ እንተዝኸይድ ሲ፣ ምስቲ ናትኪ ነገር ሰማማዕ ከም ዘለኹ ስለ ዘርኢ፣ ከምኡ ከም ዘይኮነ ከፍልጠኪ ናይ ግድነት እዩ ኢለ እያ። Still it's weird ኢላትኒ ማለት። ኣምላኽ ይመስገን፣ ሓቃ ኸኣ እያ ማለት። ምኽንያቱ ኩሉ ጽቡቕ እዩ፣ ኩሉ መንገዲ ቅኑዕ እዩ ኣብ ዝበሃለሉ ዘመን፣ የሱስ ክርስቶስ ንሱ በይኑ እዩ መድሓኒ ምባል ኣዝዩ ከቢድ እዩ። ሓቀይ? ብፍላይ ኣብ ዘመን እዚ ማለት፣ ኣብ ዘመን እዚ ክርስትና ንኹሉ ዝቕበለሉ ዘመን እዩ ዘሎ ማለት። ንሕና ኣብዚ ምዕራባዊ ዓለም መጺና ኣለና። እዚ ምዕራባዊ ዓለም ምናልባት እንድሕሪ ብገለ ነገር ኤክስፖዝ ዘይኮና ኮይና፣ እዚኣ እታ ትምህርቶም ማለት። ንጎይታ የሱስ ክርስቶስ ምንጻግ ጸገም የብሎምን። ክቕበልዎ ይኽእሉ እዮም። ብዙሓት ከም መምህር፣ ከም ጎይታ ይቕበልዎ እዮም። ብዙሓት ከም ዓቢ ፈላስፋ ይቕበልዎ እዮም። ንየሱስ ክርስቶስ ከም እንኮ መድሓኒ ግና ዝቕበሎ የልቦን ማለት። ከም እንኮ መድሓኒ ድሕሪ ጎይታ የሱስ ክርስቶስ ፕረዘንት ኮይኑ ግና እሱ እዩ ሽግር ዝኸውን ማለት። ስለዚ ጎይታ የሱስ ክርስቶስ እቲ እንኮ ደገ እዩ ማለት እዩ። ኣሜን። ኣምላኽ ዝተመስገነ ይኹን። ጎይታ ክዛረብ ከሎ እንደገና እንታይ ኢሉ መሲልኩም? እቲ ሕያዋይ ጓሳ ኣነ እየ። እቲ ሕያዋይ ጓሳ ኸዓ እንታይ እዩ ዝገብር? ህይወቱ በጃ ኣባጊዑ ዘሕልፍ። ሓሙሽተ፣ ትንሳኤን ህይወትን ኣነ እየ። የሱስ ከኣ ትንሳኤን ህይወትን ኣነ እየ። እቲ ብኣይ ዝኣምንስ እንተ ሞተ እኳ ብህይወት ክነብር። እንደገና ሻድሻይ ከም በልኩም፣ ሕልፍ ሕልፍ እየ ዝብሎ ዘለኹ ትፈልጥዎ ሓሳብ ስለ ዝኾነ። መንገድን ሓቅን ህይወትን ኣነ እየ። ብዘይ ብኣይ ሓደ እኳ ናብ ኣቦ ክመጽእ ዝኽእል የልቦን። ንምንታይ እየ ዘንብቦ ዘለኹ? ኣንታ ኤርምያስ እንታይ ደኣ ረኺቡካ? እዚ እኮ ትምህርቲ ምድሓን እዩ ትብሉኒ ትህልዉ ትኾኑ ኢኹም ገሊኹም ማለት። ድሓን። ነዛ ዓመት እዚኣ ተዋሕደ እተን ናይ ትምህርቲ ምድሓን መሰረትና እንደገና ከንጸፍናየን እንታይ ጸገም ኣለዎ? ወላ ሓንቲ። ሓቂ ዶ? ግን ንዓይ ትምህርቲ ምድሓን ኣይኮነን። ንዓይ ሰንተር እዩ ማለት፣ እቲ ኮር እዩ ማለት። ኣለና ዶ? ተተመሊስካ ናብኡ ምምጻእ ኣገዳሲ። ተተመሊስካ መሰረትካ ምጽናዕ ጽቡቕ እዩ። ኣይኮነን? ኣይኮነን? ኣምላኽ ዝተመስገነ ይኹን። ስለዚ መሰረትና ኩሉ ግዜ ክንፍትሾ ስለ ዘለና እየ ናብኡ ዝመጽእ ዘለኹ። ንድሕሪት ክመልሰኩም ስለ ዝደለኹ ኣይኮንኩን። ንንኮላይ ንርእሰይ ከኣ እሰብካ ስለ ዘለኹ። ጎይታ የሱስ ክርስቶስ ኣብ መወዳእታ ዘላ ሻብዒቲ ኣነ እንታይ ኢሉ እዩ ተዛሪቡ? ኣነ ናይ ሓቂ ጉንዲ ወይኒ እየ፣ ጨናፍሩ ከኣ ንስኻትኩም ኢኹም። እቲ ኣባይ ዝጸንዕ ዘበለ ብዙሕ ፍረ ይፈሪ። እቲ ኣባይ ዘይጸንዕ ዘበለ ግና እንታይ ይኸውን? ይቑረጽ። ኣብ መጨረሽዋ ክነግር። ስለዚ ጎይታ የሱስ ክርስቶስ ብዛዕባ ርእሱ ክዛረብ ከሎ፣ ንስኻትኩም ናባይ ጥራይ እንተ ደኣ ተጸጊዕኩም ኢኹም ናይ ዘለኣለም ህይወት እትረኽቡ። እንተዘይኮይኑ ግን ዲስኳሊፋይድ ኢኻ ክትኸውን እዩ ዝብል ዘሎ ማለት እዩ ጎይታ የሱስ ክርስቶስ። እዚ ናብ ጎይታ የሱስ ክርስቶስ ዘለና ምፍላጥን ንየሱስ ክርስቶስ ዘለና ናቱ መንነት ጽቡቕ ጌርካ ምፍላጥን እንደገና ሪቫይዝ ክኸውን ዘለዎ እዩ ማለት እዩ። ንምንታይ ምዃኑ ክነግረኩም። ኣብ መጨረሻ እሞ ኣነሲ ንጎይታ የሱስ ክርስቶስ ከምቲ ዝግብኦ ገይረ እንደ ዝፈልጦ ዘለኹ እንታይ ዶ ኣጉዲለ እየ እንተ ደኣ ኢልና፣ ንህይወትና በተን ዝስዕባ ዘለዋ ቃላት ጌርና ክንፍትሸን ኢና ማለት እዩ። ቀዳመይቲ፣ የሱስ ክርስቶስ ብዛዕባ ርእሱ ሪስፖንድ ክገብሩ ከለዉ ብሰለስተ መንገዲ እዮም ሪኣክት ገይሮም። ሰለስተ ዓይነት ሪኣክሽን እዮም ኣርእዮም። ገሊኦም ፍጹም ተጻራሪ መልሲ እዮም መሊሶምሉ። ቀዳሞት እቶም ኣብ ሽዑ ግዜ ዝነበሩ ኣይሁድን ፈሪሳውያንን ማለት እዩ። ከም በልኩም ምዕራፍ 9 ፍቕዲ 48። ኣይሁድ ከኣ ሳምራዊ ምዃንካ ጋኔን ከም ዘሎካ ጽቡቕ ዶ ንብል ኣየሎናን ኢሎም መለሱሉ። ሽዑ የሱስ ኣነስ ነቦይ ደኣ ኣኽብሮ ኣለኹ እምበር ጋኔንስ የብለይን፣ ንስኻትኩም ከኣ ተሕስሩኒ ኣለኹም ኢሉ መለሰሎም። ካልኣይቲ ክውስኸልኩም ምዕራፍ 10 ፍቕዲ 20። ሽዑ ካብቶም ብዙሓት ጋኔን ሒዝዎ ይዓብድ ኣሎ፣ እንታይ ኢልኩም ኢኹም እትሰምዕዎ በሉ። ካልኦት ግና እዚ ዘረባ እዚስ ዘረባ ዕቡድ ኣይኮነን ኢሎም ኣብ ማእኸሎም እንታይ ኮይኑ? ምፍልላይ ኮይኑ ማለት። ስለዚ ንጎይታ የሱስ ክርስቶስ ከምዚ ዓይነት ክሌም ምስ ገበረ፣ ብዛዕባ ርእሱ ናይ መጨረሻ ክሌም ምስ ገበረ፣ ንየሱስ ክርስቶስ እቶም ኣብቲ ዘመን እቲ ዝነበሩ ሰባት ሓደ ሪኣክሽን እዮም ገይሮምሉ ማለት። ንየሱስ ክርስቶስ እዚ ዕቡድ እዩ፣ እዚ ጋኔን ኣለዎ፣ ንምንታይ ኢኹም ትሰምዕዎ? You are wasting your time እዮም ኢሎሞ። ሓቂ ዶ? ገዲፍኩሞ ኪዱ፣ ሕቑኹም ሃብዎ እዮም ኢሎም። ኣብ ዘመን እዚ ብዙሓት ሰባት ንጎይታ የሱስ ክርስቶስ ሕቑኡ ዝሃብዎ ከም ዘለዉ ኣጸቢቕና ኢና ንፈልጥ። ሓቂ ዶ? ምናልባት እዚ ቃል እዚ ንዓና ፈጺሙ ኣይምልከተናን። ንጎይታ የሱስ ክርስቶስ ከምኡ ጌርና ኣይተቐበልናዮን። ጎይታና ጌርና ኢና ተቐቢልናዮ። ምናልባት ግና ንጎይታ የሱስ ክርስቶስ ኣብ ማእኸልና እንድሕር ኣለኹ፣ እንድሕር ናይ ብሓቂ እዚ የሱስ ክርስቶስ ዝበሎ ዘረባ ጭንቂ እዩ እንድሕር ንብል ኮይና፣ ምስምዑ ጭንቂ እዩ ንብል እንተ ደኣ ኮይና፣ ናይ ብሓቂ ሎሚ ሪቪዚት ክንገብሮ ክንክእል ኣለና። ንጎይታ ከመይ ምዃኑ ከም ተቐበልናዮ ኣጸቢቕና ከነስተውዕል ይግባኣና እዩ። እቶም ኣብ ሽዑ ዝነበሩ ሰባት እዚ ዘረባ እዚ ጭንቂ እዮም ኢሎሞ። ሓቂ ዲኹም? ሓቂ? እዚ ዘረባ እዚ ምስምዑ ጭንቂ እዩ ስለ ዝበሉ፣ ብዙሓት ካብ ደቀ መዛሙርቲ ሽዑ እንታይ ገበሩ? ንድሕሪት ተመልሱ እዩ ዝብለና። ናይ ጎይታ የሱስ ክርስቶስ ጻውዒት ክብድ ዝበለ ጻውዒት። That's why እዮም እቶም ኣብ ሽዑ ዝነበሩ ኣይሁድን እቶም ኣብ ሽዑ ዝነበሩ ፈሪሳውያንን ንየሱስ ክርስቶስ ጸጋም ዝኾነ መልሲ ክምልስሉ ዝደረኾም ማለት። ምክንያቱ ፍጹም ኣምላኽ ምዃኑ ስለ ዝሓተተ፣ ፍጹም ኣምላኽ ምዃኑ ርእሱ ምስ ኣምላኽ ስለ ዘመዓራረየ፣ ካባታቶም ድማ ፍጹም ዝኾነ ተኣዛዝነትን ኣምልኾን እዩ እንታይ ዝገብር ነይሩ? ዝሓትትን ዝጽበን ነይሩ ማለት እዩ። ከምኡ ምዃኑ ስለ ዝተረድኦ ሓዲኡ ክምልሱ ጥራሕ እዩ ነይርዎም ማለት እዩ። ወይ ምርሓቕ ወይ ምቕራብ እዩ ማለት እዩ። ካልእ ኤግዛምፕል ክነግረኩም፣ ኣምላኽ ይመስገን። ካልኦት ሰባት ኣብቲ ዘመን እቲ ዝነበሩ ድማ ከምዚ ገይሮም እዮም ሪኣክት ገይሮም ምስ የሱስ። በረኸቶም ተቐቢሎም ሕቖኦም ዝሃቡ ሰባት ከኣ ነይሮም ማለት። ንየሱስ ክርስቶስ ንሓደ ሕቶ ንምምላስ ጥራይ ዝመጽዎ ሰባት ነይሮም ማለት። ምናልባት ከምኡ ንኸውን ከይንህሉ ርእስና ክንፍትሽ ጽቡቕ እዩ ማለት። ምክንያቱ ከምዚኦም ዓይነት ሰባት ኣብ ቤተ ክርስቲያን ስለ ዝርከቡ ማለት። ኣለና ዶ ብሓቂ? ኣለኹም ማለት እያ። ግን ርእስና ንፈትሽ ማለት እዩ። ኣምላኽ ይመስገን። ምክንያቱ ናብ የሱስ ክርስቶስ ክመጹ ከለዉ ሓደ ሰብኣይ ዝገበሮ ክነግረኩም። ምዕራፍ 5:12 ዘሎ ታሪክ ትፈልጥዎ ኢኹም። ኣብ ገበላ ን36 ዓመት መጽጊዑ ክኸይድ ዘይከኣለ ሰብኣይ ነይሩ። 36 ዓመት ማለት። 36 ዓመት ጸሎቱ ሓንቲ እያ ነይራ። ካብዚኣ ዓራት እዚኣ ዘተንስኣኒ መን ኮን እዩ እያ ነይራ ሕቶ። ሓቂ ዶ? ምክንያቱ እታ ሕቶ ከምኣ እያ ትብል ነይራ። ጎይታ ምስ ሓተቶ ክትሓዊ ዶ ትደሊ ኢኻ ምስ በሎሲ ኣዛሪብዎ እኳ እዩ ጎይታ የሱስ ክርስቶስ። ኮንቨርሴሽን እኮ ነይሩ እዩ። ድሕር ተመሊስና ኣንቢብናዮ ምዕራፍ 5 ንኹሉ ዘየንብቦ ግዜ ከይውድኣልኩም ኢለ እዩ። ኩልኹም ግን ትፈልጥዎ ኢኹም። እንታ ሰብኣይ ክትሓዊ ዶ ትደሊ ኢኻ? ብዛዕባ ክሓዊ ምድላዩ ከክንዲ ዝዛረብ ብዛዕባ እንታይ ተዛሪቡ? ኣብዚ ዓመት ሓንሳእ መልኣኽ ዘንቀሳቕሶ ነዚ ግና ኣነ እንታይ ኣይገበርኩን? ዘልዕለኒ የብለይ፣ በቃ ኣነ መስኪን ኢሉ ኮምፕሌን ክገብር ጀሚሩ ማለት። ስለዚ ምስ የሱስ ሓደ ኢንካውንተር ነይርዎ። ክሓስብ ከሎ ግን ኩሉ ግዜ ኣነስ ዕድለኛ እኹን፣ ካብዚኣ ዘልዕለኒ ስህሉ ዶ ኾን? ዘልዕለኒ ምስ ተረኸበኸ ኢልና ንሕሰብ እሞ ኣለኹ ነብሰ። ካብዚኣ 36 ዓመት ዝተደነስኩላ ዓራት ዘልዕለኒ ምስ ረኸብኩሲ እንታይ ኮን ክገብር እየ? ቅድሚ ናቱ ግብረ መልሲ ምርኣይናሲ እንታይ ኮን ምገበርና ኢልኩም ትሓስቡ? ከም ሰብሲ 36 years ኣብ ዓራት ተደኒስካ ነርካ፣ መጺኡ ተፈዊስካሲ መን ምዃኑ እኳ ከይፈለጥካዮ እንተ ደኣ ኬድካስ ሓጢኣት ዶ ኣይኮነን? ኣለና ዶ ሓደ? መን ምዃኑ እኳ ከይፈለጥካዮ፣ ከም በልኩም እዩ። ፍቕዲ 12 ምዕራፍ 5 ዮሃንስ። ንሳቶም እቲ ዓራትካ ኣልዒል እሞ ኪድ ዝበለካ ሰብኣይ ከ እንታዋይ እዩ ኢሎም ሓተትዎ። እቲ ዝሓወየ ግና ኣብቲ ቦታ እቲ ብዙሕ ህዝቢ ስለ ዝነበረ፣ የሱስ ከኣ ድሕር ኢሉ ነበረ እሞ፣ ንሱ መን ምዃኑ ኣይፈለጠን። ድሕርዚ የሱስ ኣብ መቕደስ ረኸቦ እንዳበልና ንቐጽል፣ ናብኡ ክምለስ። እዚ ሰብ እዚሲ ብዙሕ ሰብ ስለ ዝነበረስ፣ he didn't even bother። ኣለኹም ዶ ምሳይ? ደሓን ብዙሕ ሰብ ነይሩ ክኸውን ይኽእል እዩ። ኣይረኣዮን ክኸውን ይኽእል እዩ። ድምጺ ጎይታ ጥራይ ሰሚዑ ክኸውን ይኽእል እዩ። ዓራትካ ኣልዒል ኪድ ምስ በሎሲ፣ ወይለ፣ ሓንሳብ ወይለ መን እዩ? መን ኢኻ ንስኻ ክብል ኣይግብኦን ድዩ? ኣይግብኦን? ይግብኦ እባ። ዓራተይ ተልዒለ 36 ዓመት ከምዚ ጌርካንሲ፣ I wanna know መን ምዃንካ ክፈልጠካ ደልየ ኣለኹ። ካባይ ከ እንታይ ትደሊ? ኣነ ከ እንታይ ክገብረልካ? ክብል ኣይግብኦን ድዩ? ይግብኦ እባ። ኣለኹም ዶ ምሳይ? ሕጂ ሎምዓንቲ እንታይ ክብለኩም ደልየ መሲልኩም? ጎይታ ንዓና ዝገብሮ ኣብ ቦትኡ እዩ። ኩሉ ግዜ ከምዚ ዓይነት መዝሙር እንዳዘመርና ክንነብር ኣይንሸገር። ጎይታ ምእንቲ ምሕረቱ ኢሉ ክገብረልና ጻድቕ ስለ ዝኾነ ኣምላኽ ከምቲ መጀመርታ ዝበልክዎ ማለት ኩሉ ግዜ ብምሕረቱ እዩ ዝርእየና። ከም መጠን ኣበሳና ኣይፈደየናን። ኣሜን። ኣበሳ እንተተቆጻጸርካስ ኣብ ቅድሜኻ መን ከ ደው ክብል? ጎይታ ግን ንሕና ሪስፖንስ እዩ ዝደሊ። ኣሜን። ከምቲ ዓንተወይ ጀመርናዮ፣ ኣብዛ ዝሓለፈት ዓመት እግዚኣብሔር ኣብ ህይወትና ዝገበረልና ብዙሕ ጽቡቕ ነገር ኣሎ እዩ። ብዙሕ ጽቡቕ ስለ ዘሎ ካባና እንታይ ይደሊ መሲልኩም? ሪኣክሽን ይደሊ እዩ ጎይታ የሱስ ክርስቶስ። እቶም 10 ለምጻማት ትዝክሮም፣ ነቶም 10 ለምጻማት ፈዊስዎም፣ ተፈዊሶም ምስ ከዱ፣ ኩሎም ተፈዊሶም ክነሶም፣ እቶም ውሬታ ክመጽኡ ዝተመለሱ ግና ሒደት እዮም። ሓቀይ ከም ዝነጽሁ ምስ ፈለጡሲ ንድሕሪት ተመሊሶምሲ እንታይ ኢሎም? ኖ፣ ቅድሚ ናብቲ ምኻድናስ ቅድም ነቲ ዝፈወሰና እንታይ ክንገብረሉ ኣለና? ከነመስግኖ ኣለና። ኣትሊስት ቴንክ ዩ ክንብሎ ኣለና። ገጹ ርኢና ከማን ኢሎም። ጎይታ ብዛዕባኦም ኣዝዩ ደስ ኢልዎ ማለት እዩ። ኣለና ዶ ብሓደ? የሱስ ንዓኻ መን እዩ? እዞም ቁጽሪ 2 ንጠቕሶም ዘለና ዓይነት ሰባት ንጎይታ የሱስ ክርስቶስ ከም ቨንዲንግ ማሽን እዮም ዝርእይዎ። ቨንዲንግ ማሽን ትፈልጡ ኣለኹም? ቨንዲንግ ማሽን፣ እዛ ሳንቲም ጨርባሕ ክተብለላ እሞ ብታሕቲ ኮካ ተውጻልካ ማለት እዩ። ተዘይተረዲእኹማ ኣለኹም ዶ ምሳይ? ኮካ ተዘይኮይኑ ከዓ ብሽኮቲ ተውጻልካ ማለት እዩ። ንጎይታ ካብዚኣ እትሓልፍ ህይወት ክትህልወና እዩ ዝደሊ ማለት እዩ። ንቨንዲንግ ማሽን እንታይ ኢኻ ትገብራ መሲልኩም? ክትጸምእ ከለኻ ናበይ ኢኻ ትመጽእ? ናብኣ ትመጽእ። ዘለዋኻ ሰናቲም ተእትወላ። ምስ ኣእተኻላ ጨርባሕ ኣቢላ ትህበካ። ልክዕ እታ ትደለኻያ ምስ ረኸብካ ቨንዲንግ ማሽን በይን ብሕቖኻ። ንስኻ ኸኣ ንመንገድኻ እዩ ዝኸውን። ከምኡ ዶ ኣይኮነን? ናይ ሰብኣይ እዚ ታሪኽ ካብዚ ዝፍለ ኣይኮነን። ንጎይታ ነተን ዝደለየን ነገራት ክሳዕ ዝረክብ ምስኡ ጸኒሑ ሓንሳእ ማለት ምስ ረኸበ ግን he didn't even bother። ሽሙ እኳ እዩ ክፈልጦ ዘይከኣለ። ሽሙ የሱስ እዩ ኣሕዊኒ ትብል ቃል ክብልሲ ኣይከኣለን። ከመይ እዩ ዘሕዝን ማለት። እምበኣር ጎይታ እንታይ ኢሉ መሊስሉ? ፍቕዲ 14። ድሕርዚ የሱስ ኣብ ቤት መቕደስ ረኸቦ እሞ፣ እንሆ ሓዊኻ፣ ካብዚ ዝገድድ ከይረኽበካስ መሊስካ ኣይትበድል በሎ። እቲ ሰብኣይ ሕጂ ኸማን ኣብዚኣስ ሪስፖንድ ክገብር ኢኻ ትጽበዮ ማለት ቁሩብ። እንታይ እያ ተጨንቖ ነይራ? በኣር እዚ የሱስ እዩ በኣር ኢሉ እታ መልእኽቲ ምብጻሕ ጥራይ ማለት ኮይኑ። እንዳጎየ ከይዱ ንኣይሁድ እቲ ዘሕወዮ የሱስ ምዃኑ ነገሮም ይብለና። ኮይኑ ኣብዚኣ ተወዲኣ ማለት። ከመይ ገይሩ እዩ ገይርዋ? I don't know፣ ኣብታ ታሪኽ ኣይነበርኩን። ግን ካልእ ሰብኣይ ኮምፔር ክገብረልኩም ኣለኹም ምሳይ? ካልእ ሳልሳይ ሰብኣይ ኮምፔር ክገብረልኩም። ናይቲ ሳልሳይ ሰብኣይ ከምኡ ዓይነት ሰባት ክንከውን እዩ እግዚኣብሄር ዝደልየና ማለት። እዚ ሳልሳይ ሰብኣይ እንታይ ዝበሃል መሲልኩም? ጨኪኑ ንክስዕብ ወደ መዝሙር ምዃን ዝቐበጸ በሃል ማለት። ምዕራፍ 9 ፍቕዲ 1 ጀሚረ ከንበልኩም እየ። ንውሕ ዝበለ ስለ ዝኾነ መጽሓፍ ቅዱስ ተለኩም ከፊትኩም ኣንብብዎ። ነቲ መጽሓፍ ቅዱስ ብሓደ ኮይና ከነንብቦ ኢና። ኣምላኽ ይመስገን። ከሓዲ ክሓልፍ ከሎ ብዕውሩ እተወልደ ሰብኣይ ረኣየ። ደቀ መዛሙርቱ ድማ፣ "መምህር፣ ዕዉር ኮይኑ ዝውለድሲ መን እዩ ዝበደለ? ንሱ ዶ ወይስ ወለዱ?" ኢሎም ሓተትዎ። የሱስ ከኣ፣ "ግብሪ ኣምላኽ ኣብኡ ምእንቲ ክገሃድ ደኣ እዩ እምበር፣ ንሱ ኣይበደለ፣ ወለዱ ኣይበደሉ። መዓልቲ ኸላ ግብሪ እቲ ዝለኣኸኒ ክገብር ይግብኣኒ እዩ። ሓደ እኳ ክዓየላ ዘይከኣሎ ለይቲ ትመጽእ ኣላ። ኣነ ኣብ ዓለም ከለኹ ብርሃን ዓለም እየ" ኢሉ መለሰሎም። እዚ ኢሉ ናብ ምድሪ ጡፍ በለ፣ በቲ ጥፍጣፍ እውን ጸብሪ ገበረ። በቲ ጸብሪ ኸኣ ኣዒንቲ እቲ ዕዉር ለኸየ እሞ፣ ኣብቲ ቀላይ ሰሊሆም ትርጓሜኡ ልኡኽ፣ ኬድካ ተሓጸብ በሎ። ከይዱ ተሓጽበ፣ እናረኣየ እውን ተመልሰ። ስለዚ እቶም ጎረባብቱ፣ እቶም ቀደም ክልምን ከሎ ዝርእይዎ ዝነበሩ፣ "እዝስ እቲ ተቐሚጡ ዝልምን ዝነበረ ዶ ኣይኮነን?" በሉ። ገሊኦም "ንሱ እዩ" በሉ፣ ካልኦት ከኣ "ኣይኮነን፣ ንኡ ደኣ እዩ ዝመስል" በሉ። ንሱ ግና "ኣነ እባ እየ" በለ። ስለዚ ንሳቶም "ከመይ ኢለን ደኣ ኣዒንትኻ ተኸፍታ?" በልዎ። ንሱ ኸኣ "እቲ የሱስ ዝበሃል ሰብኣይ ጸብሪ ገይሩ ኣዒንተይ ለኽዩ፣ 'ኪድ እሞ ናብ ሰሊሆም ተሓጸብ' በለኒ። ከድኩ እሞ ተሓጸብኩ፣ ርኤኹ" ኢሉ መለሰሎም። ገና ክቕጽል ኢና። እዚ ሰብኣይ እንታይ ነይሩ? ብዕውሩ ዝተወልደ። ኣለና ዶ መሓል? መኖም እዩ? መን ምዃኑ የሱስ ክፈልጥ ዝግብኦ ዝነበረ? እቲ መጻጉዕ ሰብኣይ እዩ። ሓቂ ዶ ኾንኩ? እዚ ዕውር እዩ፣ ኣይረኣዮን ንየሱስ ክርስቶስ። "ኬድካ ተሓጸብ" እዩ ኢልዎ። ጸብሪ ገይሩ ኣብ ኣዒንተይ ለኸየ፣ ጸብሪ ማይ ረኣዮ። ሓቂ ዶ? ዕውር እዩ ነይሩ ኣብቲ ሞመንት እቲ ማለት። ግን እዚ ሰብ እዚ ብድሕሪኡ ኣጥቢቑ ዝሓተተ ዘስተውዓለ ሰብኣይ እዩ ነይሩ። እንታይ ኮን ከም ዝገበረሉ፣ መን ከም ዝገበረሉ ጽቡቕ ገይሩ ዝፈለጠ ሰብኣይ እዩ። ጽቡቕ ጌርና ክንፈልጦ ኢና። ድሕሪ ወሪድና፣ you will be amazed እንታይ ዓይነት ሰብኣይ ከም ዝነበረ ሰብኣይ። "እቲ ሰብኣይ እቲ ኸ ኣበይ ኣሎ?" በልዎ። ንሱ ኸኣ "ኣይፈልጥን" በሎ። ነቲ ቅድም ዕዉር ዝነበረ ናብ ፈሪሳውያን ወሰድዎ። እታ የሱስ ጸብሪ ገይሩ ኣዒንቱ ዝኸፈተላ መዓልቲ ግና ሰንበት እያ ዝነበረት። ስለዚ ፈሪሳውያን ከመይ ኢሉ ከም ዝረኣየ ከም ብሓድሽ ሓተትዎ። ንሱ ኸኣ "ጸብሪ ኣብ ኣዒንተይ ገበረለይ፣ ተሓጸብኩ እሞ ርኤኹ" በሎም። ሽዑ ካብቶም ፈሪሳውያን ሓያሎ፣ "እዚ ሰብኣይ እዚ ሰንበት ካብ ዘየኽብር ካብ ኣምላኽ ኣይኮነን" በሉ። ካልኦት ድማ፣ "ሓጥእ ሰብ ደኣ ከመይ ገይሩ ከምዚ ዝበለ ተኣምራት ክገብር ይኽእል?" በሉ። ኣብ መንጎኦም ከኣ ምፍልላይ ኮነ። ሽዑ መሊሶም ነቲ ዕዉር፣ "ንስኻኸ ኣዒንትኻ ከፊቱልካ እዩ እሞ፣ ብዛዕባኡ እንታይ ትብል?" በልዎ። Another question ማለት ኣለና ዶ? ሓደ ቀዳማይ ሕቶ መን እዩ? መን እዩ ፈዊስካ እዩ? ሓቂ እዩ። እቲ የሱስ ዝብልዎ ንሱ እዩ። እንታይ ገይሩለይ? ኣዒንተይ ከፊቱለይ። ከመይ ገይሩ? ጸብሪ ገይሩ ኣዒንተይ ለኺዩ፣ ተሓጺበ ረኣኹ። This much I know ማለት ብዛዕባ መን ምዃኑ ማለት። ብዛዕባኡ እንታይ ትብል is next level። ኣለና ዶ? ሓደ ቀዳማይ ሕቶ መን እዩ? ካልኣይ ሕቶ ብዛዕባኡ ዘለካ መግለጺ እዩ ማለት። እዚ ቁሩብ እንታይ የድልዮ ይመስልኩም? ኣናሊሲስ የድልዮ። ቁሩብ እንታይ ኣእምሮ ምስራሕ የድልዮ እዩ ማለት ኣይኮነን። ፈውሱ ተቐቢሉ ዝኸደ ከም ቨንዲንግ ማሽን ንኣምላኽ ዝተጠቐመሉ ሰብ ቁሩብ እንታይ ክልተ ግዜ ኣይሓስብ እዩ። ኣለና ዶ? ሓደ እዚ ሰብ እዚ ግን ፈውሱ ካብ ምቕባል ኪኖ ዝሰገረ ሰብኣይ ስለ ዝነበረ ብዛዕባ የሱስ ክርስቶስ ጽቡቕ ገይሩ ዘስተንተነ ሰብኣይ እዩ ዝነበረ። ክምልስ ከሎ ከምዚ ኢሉ ተሓቲቱ፣ "ብዛዕባኡ እንታይ ትብል?" ኢሎም። ከምዚ ኢሉ መሊሱ፣ ፍቕዲ 17። ሽዑ መሊሶም ነቲ ዕዉር፣ "ንስኻ ኣዒንትኻ ከፊቱልካ እዩ እሞ ብዛዕባኡ እንታይ ትብል?" በልዎ። ንሱ ድማ "ነቢዩ እዩ" በለ። እቶም ኣይሁድ ግና ንወለዲ እቲ ኣዒንቱ እተኸፍተሉ ክሳዕ ዝጽውዕ ዕዉር ነይሩስ ከም ዝረኣየ ኣይኣመንዎን እሞ፣ "እዚ ዶ እቲ ብዕውሩ ተወሊዱ እትብልዎ ወድኹም እዩ? ሕጂ ከመይ ኢሉ ይርኢ ኣሎ?" ኢሎም ሓተትዎም። እቶም ወለዱ ድማ፣ "እዚ ወድና ምዃኑ ብዕውሩ ከም ተወልደ ንፈልጥ ኣለና። ሕጂ ግና ከመይ ኢሉ ከም ዝረኣየ ኣይንፈልጥን። መንስ ኣዒንቱ ከም ዝኸፈተሉ ኣይንፈልጥን ኢና። ንዑ ሕተትዎ፣ ንሱ በጽሒ እዩ፣ ብናይ ርእሱ ባዕሉ ይዛረብ" ኢሎም መለሱሉ። ኣይሁድ ንሱ ክርስቶስ እዩ ኢሉ ንዝመስከረ ካብ ቤት ጸሎቶም ክሰጉዎም ሓቲቶም ነበሩ እሞ፣ እቶም ወለዱ ንኣይሁድ ስለ ዝፈርሁ እዮም እዚ ዝበሉ። እምበኣር እዞም ስድርኡ መቸም ዝወለድኩም ትፈልጥዎ እዮም፣ ሓቂ ዶ? ብዕውሩ ዝተወልደ ወዶም ሎሚ ርእዩ መን ምዃኑ ዘይሓተቱ ኮይኖም ከ ኣይኮኑን። ኣለኹም ምሳይ? ሓቲቶም መጽሓፍ ቅዱስ ምእንቲ ክንጽረልና ኢሉ ጽቡቕ ገይሩ እዩ ዝነግረና ዘሎ። ብዛዕባ እዚ መን ትብሉ ምስ በሎም፣ "We know nothing" ኢሎም ማለት። ኣለኹም ምሳ? "We know nothing." ንየሱስ ሲምፕሊ እንታይ ገይሮሞ መሲሎሞ? ዲናይ ገይሮሞ ማለት። ስለዚ ጎይታ ከምዚኦም ዓይነት ሰባት እዮም ኣብ ህይወቶም፣ ኣብ ጉዕዝኡ ኣራኺቦሞ ማለት። ገሊኦም ከም ዘለዎ ዲናይ ዝገብርዎ፣ ከም ዘለዎ ከዓ ገሊኦም እንታይ ዝገብርዎ፣ ምስናይ ኩሉ ነገሩ ዝቕበልዎ ማለት። ስለዚ እዞም ስድራ እዚኦም መግለጺ ናቱ እዮም። ዘፍርሖም ዘሎ ምኽንያት እንታይ እዩ? ካብ ቤት መቕደስ እንታይ ስለ ዝኾኑ? ስለ ዝስጎጉ እዩ። እምበኣር ቀጺልና ክነንብብ ኢና። ኣይሁድ ንሱ ክርስቶስ እዩ ኢሉ ንዝመስከረ ካብ ቤት ጸሎቶም ክሰጉዎ ሓጊጎም ነበሩ እሞ፣ እቶም ወለዱ ንኣይሁድ ስለ ዝፈርሑ እዮም እዚ ዝበሉ። ስለዚ እቶም ወለዱ፣ "ንሱ በጽሒ እዩ፣ ንዕኡ ሕተትዎ" በሉ። ሽዑ ነቲ ዕዉር ዝነበረ ሰብኣይ ካልኣይ ሳዕ ጸዊዖም፣ "እዚ ሰብኣይ እዚ ሓጥእ ምዃኑ ንሕና ንፈልጥ ኢና፣ ንኣምላኽ ክብሪ ሃብ" በልዎ። ሽዑ ንሱ መሊሱ፣ "ኣነስ ሓጥእ ምዃኑ ኣይፈልጥን፣ ዕዉር ከም ዝነበርኩ፣ ሕጂ ርኢ ከም ዘለኹ፣ እዛ ሓንቲ ነገር እዚኣ እየ ዝፈልጥ" በሎም። ሽዑ ንሳቶም፣ "እንታይ ከ ገበረልካ? ከመይ ገይሩስ ኣዒንትኻ ከፈተልካ?" ኢሎሞ ማለት። ሳልሳይ ግዜ ይሓትዎ ኣለዉ ማለት። ንሱ ኸኣ፣ "ቅድሚ ሕጂ ነጊረኩም ኣይሰማዕኩምን። ንምንታይ ከም ብሓድሽ ክትሰምዑ ትደልዩ ኣለኹም? ንስኻትኩም እውን ዶ ደቀ መዛሙርቱ ክትኮኑ ትደልዩ ኣለኹም?" ኢሉ መለሰሎም። ጸረፍዎ እሞ፣ "ንስኻ ወደ መዝሙሩ ኢኻ። ንስኻ እንታይ ኢኻ? ወደ መዝሙሩ ኢኻ።" ነዚኣ ሒዝኩማ ጽንሑ፣ ኣይትረስዕዋ። ንሕና ግና ደቀ መዛሙርቲ ሙሴ ኢና። ንሕናስ ኣምላኽ ንሙሴ ከም እተዛረቦ ንፈልጥ ኣሎና። እዚ ግና ካበይ ምዃኑ ኣይንፈልጥን ኢና በልዎ። እተወልደ ሰብ ሓደ እኳ ኣዒንቱ ከም ዝኸፈተሉ ካብ ጥንቲ ከቶ ኣይተሰምዐን። እዚ ካብ ኣምላኽ እንተ ዘይከውንሲ፣ ገለ ክገብር እኳ ኣይምተኻእሎን ነይሩ ኢሉ መለሰሎም። ንሳቶም ከኣ፣ "ንስኻ ኩለንተናኻ ብሓጢኣት እተወለድካ ኢኻ፣ ንስኻ ዶ ንዓና እትምህረና ኢኻ ኣሎኻ?" ኢሎም መለስሉ። ናብ ወጻኢ ኣውጽእዎ። የሱስ ናብ ወጻኢ ከም ዘውጽእዎ ሰምዐ። ምስ ረኸቦ ኸኣ፣ "ኣታ ብወዲ ኣምላኽ ዶ ትኣምን ኢኻ?" በሎ። ንሱ ኸኣ፣ "ጐይታይ፣ ብእኡ ክኣምንሲ መን እዩ ንሱ?" ኢሉ መለሰ። የሱስ ድማ፣ "ርኢኻዮ፣ እዚ ምሳኻ ዝዛረብ ዘሎ ንሱ እዩ" በሎ። ንሱ ኸኣ፣ "ጐይታይ፣ እኣምን" በለ፣ ሰገደሉ እውን። የሱስ ድማ፣ "ኣነ እቶም ዝርእዩ ምእንቲ ክርእዩ፣ እቶም ዘይርእዩ ምእንቲ ክርእዩ፣ እቶም ዝርእዩ ኸኣ ክዖሩ እየ ናብዛ ዓለም እዚኣ ንፍርዲ ዝመጻእኩ።" It's an interesting text፣ ኣይኮነን ድዩ? ኣምላኽ ዝተመስገነ። It's interesting። እዚ ሰብኣይ እዚ የሱስ ክርስቶስ ወዲ ኣምላኽ ምዃኑ ከማን ኣጸቢቑ ከማን ኣይፈለጠን ነይሩ ማለት። እቲ ጴጥሮስ ሪቨሌሽን ረኺብዎ ዝነበረ ኣይተገለጸሉን ነይሩ ማለት። ሓቂ እንድዩ። ንጴጥሮስ ወዲ ኣምላኽ ንስኻ ክርስቶስ ወዲ ህያው ኣምላኽ ኢኻ ምስ በሎ፣ እዚ ኣቦይ ደኣ እዩ ገሊጽልካ እምበር ካልእ ኣይኮነን ኢልዎ። እዚ ምግላጽ እዚ ገና ዘይረኸበ ሰብኣይ እዩ። ግን he has done simple analysis ማለት እዩ። ኖርማል ናይ ኣእምሮ ፈተሸ እዩ ገይሩ ማለት እዩ። ናይ ኣእምሮ ፈተሽኡ ከዓ ኣብዚ ኣሎ። ንኣምላኽ ዝፈርሕ ተሎ ኣምላኽ እንታይ ይገብሮ? ይሰምዖ። ስለዚ ኣምላኽ ነዚ ክሰምዖ ሲ ብዕውሩ ዝተወልደ ሰብኣይ ኣነ ክሓዊ ርእየ ስለ ዘይፈልጥ፣ እዚ ሰብ እዚ ካብ ኣምላኽ ደኣ እምበር ካብ ሰብ ክኸውን ኣይክእልን እዩ። ስለዚ እንታይ ከም ትብሉ ዘለኹም ካበይ ምዃኑ ዘይምፍላጥኩም ሲ ይገርመኒ ኣሎ ኢሉ ነዞም ፈሪሳውያን ቻሌንጅ ገይሮሞ ማለት። መልሲ ክምልስሉ ስለ ዘይከኣሉ ጸሪፎሞ፣ ኣዋሪዶም ሰዲዶሞ ማለት። የሱስ ግና ብሩኽ እዩ፣ ኣምላኽ ይመስገን። ምስ ተዋረድካ፣ ምእንቲ ስሙ ምስ ተዋረድካ፣ he is always there። ኣሜን ዶ ክሰምዕ? መሊሱ ሓንቲ ካልእ ሪቨሌሽን እዩ ዘሳግረልካ ማለት እዩ። ጴጥሮስ ብናይ መንፈስ ቅዱስ ምግላጽ ዝተገለጸትሉ ሪቨሌሽን፣ ነዚ ዕውሩ ዝተወልደ ሰብኣይ ግን ጎይታ የሱስ ክርስቶስ መጺኡ ፊት ንፊት እንታይ ኢሉ ነጊርዎ መሲልኩም? ወዲ ኣምላኽ ዶ ትኣምን ኢኻ ኢልዎ። እገርመኩም፣ ጎይታ የሱስ ክርስቶስ ንርእሱ ከላሊ ከሎ፣ ኣብ መጽሓፍ ቅዱስ ኬድኩም ጽቡቕ ጌርኩም እንተ ኣንቢብኩሞ፣ ወዲ ሰብ እንዳበለ እዩ ዘላልያ ንነብሱ። ወዲ ሰብን ወዲ ኣምላኽን በበይኑ እዩ። ብዛዕባኡ ምእንቲ ግዜ ከየጥፍኣልኩም ከየድክመኩም ማለት እዩ። ጎይታ የሱስ ክርስቶስ ብዛዕባ ወዲ ሰብ ምዃኑ ክዛረብ ከሎ ካልእ ምስጢር ኣሎ። ብወዲ ኣምላኽ ምዃኑ ክዛረብ ከሎ ካልእ ምስጢር ኣሎ። ጎይታ የሱስ ክርስቶስ ግና እዚ ኣልቲሜት ዝኾነ ሪቨሌሽን እዩ ገሊጹሉ ነቲ ሰብኣይ ማለት እዩ። እዚ ሰብኣይ እዚ እዛ ሪቨሌሽን እዚኣ ምስ ረኸበ እንታይ ገይሩ መሲልኩም? እኣምን ኢሉ እንታይ ገበረ? ሰገደ። ስለዚ ጎይታ የሱስ ክርስቶስ ወዲ ኣምላኽ ምዃኑ ምስ ፈለጥካዮ ወይ ትሰግድ ወይ ሕቖኻ ትቦ ትጸርፎ ማለት፣ ካብ ክልቲኡ ሓዲኡ እዩ ማለት። እዚ ሰብኣይ እዚ ናይ የሱስ ክርስቶስ ምስክር ምዃኑ፣ ናይ የሱስ ክርስቶስ ሰዓቢ ምዃኑ፣ ናይ የሱስ ክርስቶስ ገላጻይ ምዃኑ ዘርእይዎ ሓደ ነገር ምስ ረኣየሲ ሓደ ሽም ተዋሂብዎ። ሓቀይ? ንስኻ እንታይ? ንስኻ ወደ መዝሙር ኢኻ ተባሂሉ ማለት። ስለዚ ሓደ ነገር ክነግረኩም፣ ኣምላኽ ይመስገን፣ ሎሚ መዓልቲ ናብ መወዳእታ ገጸይ እንዳቐረብኩ እዩ። ንሕና ንጎይታ ከመይ ጌርና ከም ዝተቐበልናዮ ዘርኢ ኣየንታይና እዩ? ኣካይዳና እዩ። ኣለና ዶ ብሓደ? ግብረ መልስና እዩ ማለት እዩ። ክንጅምር ከለና እቲ ትምህርቲ ተራ እዩ። ኣለና ዶ ብሓደ? እንዳኸድና ክንመጽእ ከለና ቁርተይ ትርብል እዩ ሓጂ ማለት እዩ። ኣምላኽ ይመስገን። ንጎይታ ከምቲ ንስኻ ብቓልካ እትብሎ ኣይኮነን። ሎማዓንቲ ሓንቲ መዝሙር ኣዳልየ መፅየ ነይረ፣ ክንዝምራ ብሓንሳእ ኢልናስ ቤቲን እዞም መዘምራንን ቀዲሞምኒ ማለት እዩ። ቃላት ኣፈይ ሓሳባት ልበይ ኣብ ቅድሜኻ እንታይ ይኾነለይ? ብሁግ ይኾነለይ። በቲ ብኣፍካ እትብሎ ኣይኮነን። እቲ ናይ ብሓቂ፣ እቲ ንስኻ እንታይ ትገብሮ? እቲ ነብሮ እዩ። ንየሱስ ክርስቶስ ኣብ ህይወትካ ከመይ ጌርካ ከም ዝተቐበልካዮ እንታይ ዝገብር? ዝገልጽ ማለት። ኣለና ዶ ሓደ? የሱስ ክርስቶስ ጎይታ እዩ። ኣሜን። እምበኣርሲ ንክርስቶስ ከምቲ ኮይንዎ ዘሎ፣ ማለት ከም ወዲ ኣምላኽ እንተ ደኣ ኮይንና ንፈልጦ፣ እቲ ሕቶ እንታይ መሲልኩም? እቲ ኣነባብራና ከምቲ ጽሑፍ ይኸውን ዝግብኦ ማለት። እቲ ጽሑፍ ከ እንታይ ዝብል ብዛዕባ ኣምላኽ? ንእግዚኣብሔር ኣምላኽካ ብኹሉ ልብኻ፣ ብኹሉ ነፍስኻ፣ ብኹሉ ሓሳብካ፣ ብኹሉ ሓይልኻ ኣፍቅሮ። እታ ቀዳመይቲ ትእዛዝ እዚኣ እያ። ስለዚ የሱስ ክርስቶስ ወዲ ኣምላኽ እዩ። ተደኣ ኮይና ግን ኣብ መድረኽ ጥራይ እንድሕር ኮይና ትበሃል እዚኣ፣ it's not gonna work. You have to live like that, man. እታ ዲማንድ ኸኣ እንታይ እያ እዚኣትኩም? ብኹሉ ሓይልኻ፣ ብኹሉ ነፍስኻ፣ ብኹሉ ሓሳብካ፣ ብኹሉ ሓይልኻ ኣፍቅሮ እዩ። ጎይታስ he demands everything ማለት ሕሉፍ እዩ ማለት ኣለና ዶ? Yeah. ወሳልኩም ምን ክርዳእኩም እዩ። ሕልፍ ዝበለ እዩ ጎይታ ማለት። ሱቕ ኢልና ሲግኒቸር ዝገበርናዮ እምነት ሱቕ ኢልካ ኣይኮነን ክብለኩም ስለ ዘለኹ እየ ማለት። ኣነ ንጎይታ ክስዕቦ ወሲነ ኣለኹ ክንብል ከለና we sign for life። ንሓደ ዓቢ ነገር ኢና ሲግኒቸር ጌርና ዘለና ማለት። We'll make it more clearer ኣብዚ እንዳወረድና ክንከይድ ከለና። ኣምላኽ ዝተመስገነ እዩ። ንክርስቶስ ከም ወዲ ሰብ ማለት ከምቲ ዝተሓርደ ገንሸል ስሌና ኣብ መስቀል ዝሞተ ጎይታ እንተ ደኣ ኮይንና ንፈልጦ፣ ምናልባት ከም ወዲ ኣምላኽ ምፍላጥ ቁርተይ ሪቨሌሽን ድዮ ኢለኩም ኣሎ። ከምኡ እንተ ደኣ ፈሊጥናዮ ኣብሶሉት ኦቢዲየንስ እዩ ዝሓትት። ሓንቲ ንጎይታ የሱስ ክርስቶስ ምእንታይ ሞይትለይ እዩ፣ ስለ ሓጢኣተይ ሞይትለይ እዩ፣ ንዓይ ኢሉ እዩ ኣብ መስቀል ጠልጠል ኢሉ ዘይብል ሰብ ዳርጋ የብልናን። ብጎይታ የሱስ ክርስቶስ ዝደሓነ ዘበለ ኩሉ። እቲ ግብረ መልሲ ግን እንታይ ክኸውን ዝግብኦ መሲልኩም? ካልኣይ ቆሮንቶስ 5:15። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም እንታይ ገበረ? ሞተ። እቲ ዲማንድ ማለት እንታይ መሲልኩም? ንሱ ኣብ ክንዲ ኩላቶም ዝሞተስ ንሳቶም ኣብ ክንዲ መን ምእንቲ ክነብሩ እዩ? ምእንትኡ ምእንቲ ክነብሩ እዩ። ናተይ ኢኻ እዩ ዝብለካ ማለት እዩ ጎይታ የሱስ። ድሒንካ ኣነ ጎይታ ምዃነይ ፈሊጥካ በቲ ምድሓንካ ደስ ኢልካ ኣሎ። ደጊም ህይወትካ ናይ መን ኣይኮነትን? ናትካ ኣይኮነትን፣ ናተይ እያ። Walk by my own walk እዩ ኢሉ ዝሓትት ማለት እዩ። ኣምላኽ ይመስገን። ኣሕዋተይ፣ ንጎይታ እንተ ደኣ ከምቲ ዝብሎ፣ ከምቲ ዝበሎ ኣሚንናዮ እንተ ደኣ ኮይና፣ ንሕና ኸኣ ደቀ መዝሙር ጎይታ ኢና ኢልና እንድሕር ንኣምን ኮይና፣ ከምኡ ኢልና ኸኣ እንተ ደኣ ንዛረብ ኣለና ኮይና፣ ንርእስና እንፍትሸለን ሰለስተ ነገራት ክነግረኩም እሞ ክውድእ። ኣምላኽ ዝተመስገነ ይኹን። ምኽንያቱ ኣነ ወዲ መዝሙር እየ እንተ ደኣ ኢልና፣ ባህርያት ወደ መዝሙር ኣብ ህይወትና ክህሉ ናይ ግድነት እዩ። ወይ ድማ ናብኡ ገጽና ክንዕልም ኣትሊስት ንህሉ ክንከውን ኣለና ማለት እዩ። ሓቂ ነው፣ ሓዲኡ ማለት እዩ። ወይ ኣብኡ ክነብር ንኽእል ኢና፣ ጎይታ ረዲኡና ኣብኡ በጺሕና እንተ ደኣ ኮይና፣ ወይ ድማ ልብናን ሃምናን ቀልብናን ናብኡ ገጹ ዝኣመተ ክኸውን ክኽእል ኣለዎ። ንዕኡ ገጽና ዝተወሃሃድና ሰባት ክንከውን እዩ ዝግብኣና ማለት እዩ። ስለዚ ቀዳማይ ምልክት ወደ መዝሙር እንታይ መሲልኩም? ሉቃስ 14:25 ጎይታ የሱስ ክርስቶስ ከምዚ ኢሉ ተዛሪቡ። ብዙሓት ሰብ ምስኡ ይኸዱ ነበሩ። ክንደይ? ብዙሓት። ንሱ ኸኣ ግልጽ በል ኢሉ በሎ። ናባይ ዝመጽእ እንተሎ እሞ፣ ነቡን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱ እውን ዘይተረፈት፣ እንተ ዘይጸልአ ወደ መዝሙረይ ክኸውን ኣይክእልን እዩ። መስቀሉ ዘይጸውር እሞ ደድሕረይ ዘይስዕብ ዘበለ ወደ መዝሙረይ ክኸውን ኣይክእልን እዩ። ካባኻትኩም ከ ምስራሕ ግንቢ ዝደሊ እሞ መሰረት ምስ ሰረተ ምውዳኡ እንተሰኣነ፣ ዝረኣይዎ ኩሎም፣ "እዚ ሰብኣይ እዚ ምንዳቕ ጀሚሩስ ምውዳኡ ስኢኑ" ኢሎም ምእንቲ ከይላግጽሉ ከይጅምሩ፣ ንመወዲኡ ዝኣኽሎ ገንዘብ እንተልዎ ቅድም ተቐሚጡ ዘይጽብጽብ እንታዋይ እዩ? ወይስ ኣየናይ ንጉስ እዩ ምስ ካልእ ንጉስ ክዋጋእ ዝኸይድ እሞ፣ ነቲ ብኽልተ እልፊ ዝመጾ ብእልፊ ክገጥመሉ ዝኽእል እንተኾይኑ ተቐሚጡ ቅድም ዘይመክር? እንተ ዘይኮነስ፣ ገና ካብኡ ርሑቕ ከሎ ልኡኻት ናብኡ ልኢኹ ዕርቂ ይልምኖ። ከምኡ ድማ ነፍሲ ወከፍ ዘለዎ ዘበለ ኩሉ ዘይቀበጸ ወደ መዝሙረይ ክኸውን ኣይክእልን እዩ። ነዚ ምዕራፍ እዚ ብዙሓት ኣንቢብና ኢና። ኣለኹም ዶ ምሳይ? ተኸሲልኩም ድዩ ኣለኹም? ኣጆኹም። ነዚ ምዕራፍ እዚ ከነንብቦ ከለና እንታይ ኢና መሲልኩም ነንብብ ዘለና? ጎይታ የሱስ ክርስቶስ ብዛዕባ ርእስኻ ምቕባጽ፣ ደድሕረይ ብዛዕባ ዝስዕቡ፣ ብፍላይ ብዙሓት ህዝቢ ክስዕብዎ ምስ ረኣየ፣ ወደ መዝሙረይ ክኸውን ዝደሊ ርእሱ ይቕበጽ ኢሉ ምስ ተዛረበ፣ ብዛዕባ ርእሲ ምቕባጽ ሓንቲ ካልእ መግለጺ ገይሩ ኣሎ። እታ መግለጺ ኮንቴክስቹዋል ወይ ድማ እቲ ዓውደ ንባብ እንድሕር ኣንቢብናዮ፣ እቲ ዓውደ ንባብ ካብኡ ፈሊና ክንሪኦ ኣይንኽእልን ኢና። እዛ ምስራሕ ግንቢ ዝደሊ ሰብኣይ ወይ ድማ ናብ ውግእ ክኸይድ ዝደሊ ንጉስ ብዙሓት እንፈልጣ ጥቕሲ እያ። ሓቀይ ዶ ሓይኩም? ግና ካብታ ምስኣ ዘላ ጥቕሲ ወፂኣ እያ ትንበበልና ኩሉ ግዜ። ምስኣ ኣልጊብና እንተንቢብናዮ ግን ጎይታ የሱስ ክርስቶስ ብዛዕባ ምንታይ እዩ ዝዛረብ ዘሎ ጽቡቕ ጌርና ከነስተውዕሎ ንኽእል ኢና ማለት። ምኽንያቱ ጎይታ የሱስ ክርስቶስ ነታ ዝተዛረባ ዘረባ ብቓሉ እዩ፣ ወደ መዝሙር ብምዃንን ብዛዕባ ምቕባጽን ክልቲኤን ሳንድዊች እዩ ገይርዎ ማለት። ኣለኹም ምሳይ? ብላዕልን ብታሕትን ምድንጋራት ከይሉ ኣርእስቲ ቀይሩ እዩ ኢልና ከይንሓስብሲ ብላዕልን ብታሕትን ወደ መዝሙር ብዛዕባ ምዃንን ብዛዕባ ምቕባጽን ሳንድዊች ገይርዋ ነታ ጥቕሲ ማለት። እንታይ ኢሉ? ርእሱ ዘይቀበጸ ወደ መዝሙረይ ክኸውን ኣይክእልን ኢሉ ክዛረብ ጸኒሑሲ ብዛዕባ ሽዑ ኮፍ ኢሉ ተቐሚጡ ዘይጽብጽብ መን ኣሎ ኢሉ ምስ ወደኣ፣ ርእሱ ተዘይቀበጸ ወደ መዝሙረይ ክኸውን ኣይክእልን ኢሉ ከዓ ዓጽዎ ማለት። ስለዚ ርእስቲ እዚ ብዛዕባኡ እዩ ዝዛረብ ዘሎ ማለት። እንታይ ማለት እዩ? እዚ ጉዕዞ እዚ፣ እዚ ንሕና ሳይን ጌርናሉ ዘለና ጉዕዞ እዚ፣ ስቕ ኢልካ ዝእቶ ኣይኮነን። ተቐሚጥካ እንታይ ምድላይ የድልዮ እዩ? ምሕሳብ የድልዮ እዩ ማለት እዩ። ኣለና ዶ ሓደ? I'm trying to be truthful ማለት እዩ። ኣምላኽ ይመስገን። ሓቀኛ ክኸውን ጥራሕ እየ ዝጽዕር ዘለኹ ማለት እዩ። ምኽንያቱ እንታይ መሲልኩም ኣሕዋተይ? ድሕሪ ነቲ ሓቂ ከም ዘላታ ዘይፈሊጥናዮ፣ ምናልባት ከም ደቂ እስራኤል ንእሽተይ ክንኮልል ንኽእል ኢና፣ ከነንውሕ ንኽእል ኢና መንገዲ ማለት እዩ። እታ መንገዲ ንሳ እያ ማለት እዩ። ኣምላኽ ይመስገን። ፈሊጥናያ እንተኾይና ክብሪ ንጎይታ ይኹን፣ ኣምላኽ ዝተመስገነ ይኹን። ዘይፈለጥናያ እንተ ደኣ ኮይና ኸኣ ሎሚ ጽቡቕ ጌርና ንርእስና ክንፍትሽ ጽቡቕ እዩ። ብፍላይ ከኣ ዓመት ክኣቱ እንከሎ ኮፍ ኢልና ብዛዕባ እዚኣ ክንሓስብ ጽቡቕ እዩ ማለት እዩ። ቅድሚ ዝኣገረ ማለት እዩ። ቅድሚ ዝኣገረ ኮፍ ኢልካ ጸብጽብ እዩ ዝብል ዘሎ ጎይታ የሱስ ክርስቶስ ማለት እዩ። ገዛ ምስራሕ ዝደሊ ግናኸ ንምውዳኡ ዝኣኽሎ ነገር ኣለዎ ድዩ የብሉን? ዘይጽብጽብ ኮፍ ኢሉስ መን ኣሎ ኢሉ ክሓስብ ከሎ እንታይ ዝብል ዘሎ መሲልኩም? ወደ መዝሙረይ ክኸውን ዝደሊ ግና ኸኣ ዘለዎ ኩሉ ብዓገጠም ክቐብጽ ፍቓደኛ ዘይኮነ ዘበለ ኩሉ ኸኣ ንዓይ በቅዕ እዩ። ስለዚ መጀመርያ ሕጂ ካውንት ዮር ታሽሙ ማለት እቲ ኮስት ናትካስ ቁጸር እዩ ዝብል ዘሎ ጎይታ የሱስ ማለት። ኣስተውዒልካ ሰዓብ። ንመን ኢኹም ዝብሎ ዘሎ? ድሕሪት እየ ዝብል ዘለኹ። ብዙሓት ህዝቢ እንታይ ክገብርዎ ምስ ጀመሩ? ክስዕብዎ ምስ ጀመሩ ማለት። ስዕብዎ ምስ ጀመሩ ንዓይ ጥራይ መንገዲ ይብሉ ፊገር ኢት ኣውት ኣይኮነን ኢሎም። እንዳኸድና ከለና መንገዲ ክርዳእኩም እዩ፣ ጸገም የለን፣ ጥራይ ንኺድ፣ ድሕሪ ዓመት ክርዳእካ እዩ፣ ድሕሪ ክልተ፣ ድሕሪ 10 ዓመት ክርዳእካ እዩ፣ ኖ ፕሮብለም ኣይኮነን ዝብል ነይሩ ጎይታ የሱስ ክርስቶስ። ብዙሓት ህዝቢ ክስዕብዎ ጀሚሮም፣ ክስዕበኒ ዝደሊ እንተ ደኣ ኣሎ ኢሉ እዩ ጀሚሩ ማለት። ስለዚ ብዛዕባ ምስዓብ እዩ ማለት። ድሕሪ ትመጽእ ኣለኻ ኮይንካ መጀመርያ ኮፍ ኢልካ ሕሰብ፣ ተዋጻኒ ድያ በል ማለት። እዛ መንገዲ እዚኣ ኮስትሊ መንገዲ እያ። ኣሜን። ከፍርሓኩም ኢለ ግን ኣይኮንኩን። ምክንያቱ ኣብታ ቅድሚኣ ዝጸንሐትና ዛንታ ርኢናያ ኢና፣ ምሾ? እዚ ሰብኣይ ብዕሩ ተወልደ ዋግኡ ጸብጺቡ እዩ። ካብ ፈሪሳውያን ዘፍርሕ ነገር የብሉን። ስድርኡ እኳ ተፈርሑ፣ ንሱ ግን ኣይፈርሐን። ምስ ተደርበየ ግና መን ኣልዒልዎ? ጎይታ ኣልዒልዎ እዩ። ኣሜን ዶ ክሰምዕ? ካብ ኩሉ ሰብ ኣልዒሉካ ጎይታ ዝድርበየካ፣ ኩሉ ሰብ ደርቢካ ጎይታ ከልዕለካ ይሓይሽ ዶ ኣይሓይሽን? ኣምላኽ ይመስገን። ምኽንያቱ ንሱ ኣብታ ዘለዓለማዊት መንግስቱ እዩ ዝቕበለና። ኣምላኽ ይመስገን። ካብዛ ትጠፍእ ዓለም እዩ ክሕልወና ማለት እዩ። ህይወትካ ንዕኡ ምሃብ ማለት ህይወትካ ንዘለዓለም ንዘለኣለምነት ሰኪዩር ምግባር ማለት እዩ። ኣሜን ዶ ክሰምዕ? ንምድሪ ኣብ ዘለዎ ነገር ኩሉ ምቕባጽ ማለት ነቲ ናይ ዘለኣለም ነገር ኩሉ ዋጋን ገንዘብን ፈጺሙ ክትምኖ ንዘይክእል ነገር ብሉጽ ነገር ምሕሳብ ማለት እዩ። ብልሂ ነጋዳይ ምዃን ማለት እዩ። እዛ ሕጂ እዚኣ ዘላ ህይወትና ንእሽተይ ከፊልካስ ደሓር መወዳእታ ዘይብሉ ሪቸስ ምርካብ ማለት እዚ መስተውዓሊ ጥራሕ እዩ ዝገብሮ ማለት እዩ። ኣምላኽ ይመስገን። ኣሜን ዶ? ኣምላኽ ግና ንጥበበኛታት እዛ ዓለም እዚኣ ኣይኮነን ገሊጹሎም። ንመን ደኣ እዩ ገሊጹሎም? ንዓና ማለት እዩ። ኣምላኽ ይመስገን። ኣሜን ዶ ክሰምዕ? ኣሜን፣ ኣሜን። የሱስ ክርስቶስ ጎይታ እዩ። ስለዚ ቀዳማይ ምልክት ወደ መዝሙር እንታይ እዩ? ርእሱ እንታይ ዝገበረ እዩ? ዝቐበጸ እዩ ማለት እዩ። ስለዚ ጎይታ የሱስ ክርስቶስ ጎይታ እዩ ኢልና እንድሕር ንሓስብ ኣለና ኮይና፣ ወዲ ኣምላኽ ምዃኑ ኣሚነ እየ ዝስዕቦ ዘለኹ እንተ ደኣ ኢልና፣ ካብ ኩሉ ንነገር ንላዕሊ ኣብ ህይወትና ዝለዓለ ስፍራ ክህልዎ ይደሊ ማለት እዩ። እቲ ዲማንድ ኸኣ ናብ ካልእ ከይድ፣ ካብ ወዲ ሓቦኻ፣ ወዲ ሓትነኻ ገለ ከይከውን ከኣሲ ናብ መን ወሪዱ መሲልኩም? ኣቦኻ፣ ኣዴኻ፣ ሰበይትኻ፣ ሰብኣይካ፣ ደቅኻ ኮይና ማለት እዩ። እዚ ጎይታ እንታይ እዩ ዝሓትት? ወይ ይጽለል እዩ ዘሎ፣ ወይ ኩለንተናና የድልዮ እዩ ማለት። ኣለና ዶ? እዚኣ እታ መልሲ ማለት። ኣብዚኣ እኮ እታ ፈታኒት ትኸውን። ሎሚ the same ሕቶ እዩ ዝሕተተና ዘሎ ከም ኣይሁድ ማለት። No, no, this is too much ክትብል ኣለካ። I'm not signed for this one. ነዚኣ ኣይኮንኩን ፈሪመ፣ ነዚኣ ኣይኮንኩን ስዒበ፣ ስለዚ መንገደይ ክኸይድ እየ ወይ ክትብል ኣለካ፣ ወይ ድማ you have to follow ማለት። ኣለና ዶ? ቀቢጽካ ማለት። ኣለና ዶ? ጆ፣ ኣሜን በሉ። የሱስ ክርስቶስ ጎይታ እዩ። ኣሜን። I know ከምዚ ኣሜን ዘብለካ ኣይኮነን፣ but that's the liberating truth። ኣሜን ዶ? ደድሕሪ እዚኣ ዘላ ጥቕሲ ከንበልኩም እየ። ኣምላኽ ይመስገን። ካልኣይ ምልክት ወደ መዝሙር ኣብ ቃሉ ዝጸንዐ እዩ። ኣብ ቃሉ ዝጸንዐ ማለት። ጎይታ የሱስ ክዛረብ ከሎ ከምዚ ኢሉ፣ ዮሃንስ 8:31። ስለዚ የሱስ ነቶም ብእኡ ዝኣመኑ ኣይሁድ ኣብ ዘመን እዚ እንታይ ገይሩ መሲልኩም? ታሪኽ ቁሩብ ድሕረ ባይታ ንምሃብኩም፣ ምዕራፍ 8 ብዛዕባ ኣነ እንጌራ ህይወት እየ ኢሉ ምስ ተዛረቦም፣ ብዙሓት ሰባት ከኣኒ፣ ምስ ተገረሙ፣ የሱስ ከኣ ቁሩብ ክገልጸሎም ምስ ጀመረ፣ ብዙሓት ኣይሁድ እንታይ ገይሮም መሲሎምኩም? ብእኡ ኣሚኖም። ሽዑ እስቲ ጎይታ የሱስ ክርስቶስ በቃ ነዚኣ ቀዳመይቲ ሓቂ ካብ ተቐበልዋ ጽቡቕ ጸገም የለን። ስለዚ ስቕ ኢለ ደኣ ቀስ ኢለ ምስ ዓበዩ ክነግሮም ኣይኮነን እዩ። ኣለና ዶ? ሽዑን ሽዑን እዩ በቃ። ብዙሓት ምስ ኣመኑ ንስኻትኩም ኣብ ቃለይ እንተ ጸናዕኩም ብሓቂ ደቀ መዛሙርተይ ክትኮኑ እዮም። ነዚ ቃል እዚ ሰሚዕኩሞ ኣለኹም፣ ግና ነዚ ቃል፣ ኣብዚ ቃል እዚ እንታይ ተጌርኩም? እንተ ጸኒዕኩም ብሓቂ ደቀ መዛሙርተይ ክትኮኑ እዮም። ስለዚ ወደ መዝሙር ምዃን ብዛዕባ ምጅማር ዘይኮነስ ብዛዕባ ምንታይ እዩ? ምቕጻል እዩ ማለት እዩ። ብእንግሊሽ እንታይ ዝብል መሲልኩም እቲ ቃል? "If you keep my word, then you are truly my disciples." ኣብ ካልእ ትርጉም እንታይ ዝብል መሲልኩም? "If you continue to believe in my word, you will be truly my disciples." ተቐጺለ፣ ቀጻሊ እንድሕሪ ትኣምንዎ ኮይንኩም ንቃለይ፣ ኩሉ ግዜ ምስ ቃለይ እንድሕሪ ትኣምንዎ ኮይንኩም፣ ኣብኡ ኸዓ ዲፐንድ ትገብሩ እንተለኹም ኮይንኩም፣ ደቀ መዛሙርተይ ክትኮኑ ኢኹም እዩ ዝብል ዘሎ ማለት እዩ። ስለዚ ጎይታ የሱስ ክርስቶስ ዲማንድ ክገብር ከሎ፣ መጀመርያ ክትፍርም ከለኻ፣ ደሓር ከኣ ኣብ ኩሉ ጉዕዞኻ ማለት እዩ። ኩሉ ግዜ ቀጻሊ ንቃለይ እንታይ ግበሮ? እመኖ እዩ ዝብል ማለት እዩ። ከምኡ እንተ ደኣ ጌርኩም ደቀ መዛሙርተይ ክትኮኑ ኢኹም። ሽዑ ንሓንቲ ክትፈልጡ ኢኹም፣ እታ ሓቂ ኸኣ እንታይ ክትገብረኩም እያ? ሓራ ከተውጻኩም እያ። ምኽንያቱ እዛ ሓቂ እዚኣ ምስ ፈለጥካያ ሓራ ተውጻካ፣ ካብ ኩሉ ባርነትካ ሓራ ተውጻካ ማለት እዩ። ንድሕሪት ካብ ዝጎትት፣ ኣብዛ ዓለም እዚኣ ካብ ዘትርፍ ዘበለ ነገር ኩሉ ሓራ ተውጻካ ማለት እዩ። ኣሜን ዶ? ዘኽብድ ዘበለ ኩሉ ገመድ ትብጥሰልካ እሞ ናብታ ሰማያት ቤታ ምእንቲ ሹት ክትገብር ትኽእል ማለት እዩ። ኣምላኽ ይመስገን። ኣሜን ዶ? ኣሜን። የሱስ ክርስቶስ ጎይታ እዩ። ናይ ሳልሳይ ናይ መወዳእታን ምልክት ወደ መዝሙር ዮሃንስ ምዕራፍ 13:34 እዩ ዘሎ። ከምቲ ኣነ ዘፍቀርኩኹም፣ ከምኡ ጌርኩም ከኣ ንሓድሕድኩም ክትፋቐሩ ሓዳሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ እንተላትኩም፣ በዚ ደቀ መዛሙርተይ ምዃንኩም ኩሉ ክፈልጥ እዩ። ስለዚ ምፍቓር፣ ንሓድሕድካ ምፍቓር ናይ ወደ መዝሙር እንታይ እያ ማለት እዚኣ? ሲግኒቸር እያ ማለት። ወደ መዝሙር ምዃንካ ምስ ምፍቓርካ እዩ ዝወዳደር ማለት እዩ። ብፍቕሪ ክንመላለስ ናይ ግድነት እዩ፣ ናይ ወደ መዝሙር ባህሪ እዩ ማለት እዩ። ኣሜን ዶ ክሰም? ኣሜን። ኣምላኽ ይመስገን። ምኽንያቱ ፍቕሪ እታ ጎይታ ዝኣዘዛ ትእዛዝ፣ እታ ናይ ብሓቂ ናይ ወደ መዝሙር ኤምብለም፣ እታ ናይ ወደ መዝሙር ባንዴራ ስለ ዝኾነት። እምበኣር ኣሕዋተይ፣ ነዘን ንህይወትና በዘን ሰለስተ ነገራት እዚኣተን ሎሚ ኮፍ ኢልና ተቐሚጥና እንተፈተሽና ጽቡቕ ዶ ይመስለኩም? As we come into the new year፣ ኣምላኽ ይመስገን፣ እዛ ሓዳሽ ዓመት ክትመጽእ ከላ ኩሉ ግዜ ኮፍ ኢሉ ሰብ ርእሱ እንተገምገመ ጽቡቕ እዩ ማለት። ኣነ እንኮላይ፣ ንስኻትኩም እንኮላይ፣ ኩላትና ብሓደ ኮይንና ማለት። ኣነስ ከምኡ ኣለኹ ዶ? ብእምነት ኣለኹ ዶ? ኣምላኽ ይመስገን። ጳውሎስ ከምኡ ኢልዎም ንሰብ ቆሮንቶስ፣ ብእምነት እንተ ደኣ ኣለኹም ርእስኹም ፈትሹ። ብእምነት እንተ ደኣ ኣለኹም፣ እዚ እንተዘይገበርኩም ሲ እንታይ ክትኾኑ ኢኹም? መኸታ ዘይተጽንዑ ክትኮኑ ኢኹም። እታ መኸታ ዘይተጽንዑ እንታይ ማለት እያ ምስያትኩም? You will be disqualified እያ ትብል ብእንግሊዝኛ ማለት። ድሕሪ ብእምነት ኣለኻ ርእስኻ ፈትሽ። እንተዘይኮይኑ you will be disqualified. You always need to check ማለት። ኣሜን ዶ ሰብ? የሱስ ክርስቶስ ጎይታ እዩ። ስለዚ ሎማዓንቲ መሰረታትና ኩሉ ከነንጽፈሉ ጽቡቕ እዩ። ኣብዛ ዓመት እዚኣ ጽቡቕ ናይ እምነት መሰረት ይኹነልና ዶ? ኣምላኽ ይመስገን። ካብ የሱስ ፈቐቕ ዘይበለ ህይወት ይሃልወና ዶ? ኣምላኽ ይመስገን። የሱስ ጥራይ ዶ ይኹን ኣብ ህይወትና እቲ ቀንዲ ገዛኢ? ኣምላኽ ይመስገን። ካብ ድሌታተይ ንላዕሊ ሕቶታተይ ከም ዘለዎ ይጽናሕ። ኣሜን ዶ? ክሳዕ ዝምለስ ዘይኮነሲ ንኹሉ ግዜ ማለት እዩ። ኣሜን ዶ ክሰምዕ? ከምቲ መዝሙርና ዶ ንኹን? ኣምላኽ ዝተመስገነ ይኹን። ከምቲ መዝሙርና፣ ከምቲ ኩሉ ግዜ ንብሎ፣ ከምቲ ኩሉ ግዜ ንጽልዮ፣ ከምቲ ኩሉ ግዜ ንሓስቦ፣ ከምኡ ንኽንመላለስ ርእስና ነዚ ነገር እዚ ከነዳሉ እግዚኣብሔር ይደግፈና። ኣምላኽ ዝተመስገነ ይኹን። ስለዚ ደው ኢልና ክንጽሊ ኢና ንኣምላኽና። ሕጂ ሕድሪ ክንህቦ ኢና፣ ኣምላኽ ይመስገን። ርእስና ኣሕሊፍና ክንህቦ ኢና፣ እግዚኣብሔር ዝተመስገነ ይኹን። እዛ ኣነ ወደ መዝሙር ደይ ኣለኹ ንበል እስኪ፣ እግዚኣብሔር ይመስገን። ኣብዘን ደቓይቕ እዚኣተን ኣነስ ንጎይታ የሱስ ክርስቶስ ከመይ ገይረ እየ ፈሊጠዮ ዘለኹ? ንጎይታ የሱስ ክርስቶስ ከመይ ገይረ እየ ፈሊጠዮ ዘለኹ? ከም ጎይትነቱ፣ ከም ኣምላኽነቱ ድየ ፈሊጠዮ ዘለኹ? እወ እንተ ደኣ ኮይኑ መልስና፣ ንጎይትነቱ ዝበቅዕ ህይወት ከነብር ኣለኹ ዶ? ኣትሊስት እንተ ዘይነበርኩኸ ናብኡ ገጸ ይጋደል ኣለኹ ዶ? ከምኡ ንክኸውን ከ ሃንቀው እብል ኣለኹ ዶ? ኣብ ልበይሲ ኣትሊስት ድሌት ኣሎ ዶ? እዩ እቲ ሕቶ ማለት እዩ። ኣምላኽ ይመስገን። የሱስ ክርስቶስ ጎይታ እዩ። ንሱ ኣብ ልብና ድሌት ዘቐምጥ ንሱ፣ ግብሪ ዘቐምጥ ንሱ፣ ዝጅምር ንሱ፣ ዝውድእ ንሱ። ኣሜን ዶ? ካብ ርእስና ኣይኮናን ክንገብሮ፣ ብጸግኡ እዩ። ጥራይ ኣብ ውሽጥና ብድሌት ነዚ ነገር እዚ ክንመላለስ እግዚኣብሔር ሎሚ ብቓሉ ይጽውዓና ኣሎ። እግዚኣብሔር ይመስገን። እስኪ ኣሕዋተይ ሎማዓንቲ ነዚ ነገር እዚ ርእስና ንወፊ። እግዚኣብሔር ይባርኽኩም። ነፍሲ ወከፍ ሰብ እስከ ኣዒንቱ ዓሚቱ ሓንቲ ደቂቕ ዋላ እንተኾነት ሒደት ደቓይቕ በዚአን ነገራት ክንጽሊ ደስ ይብለኒ። እግዚኣብሔር ይመስገን። ኣብዛ ዓመት እዚኣ ሎሚ ኣነ ንርእሰይ ንጎይታ የሱስ ክርስቶስ ከምቲ ኮይንዎ ዘሎ ክፈልጦ፣ ከምቲ ኮይንዎ ዘሎ ክፈልጦ ጥራይ ዘይኮንኩ ከምኡ ኮይነ ክመላለስ፣ ንህይወተይ ከምኣ ገይረ ክሰርዓ ሰጥ ክብል። ሃሌሉያ፣ ሃሌሉያ። ብዛዕባ ድሌታትኩም ኣይትጨነቑ፣ ንሱ ይሓሊ እዩ። ሃሌሉያ። When he said ይሓልየልኩም እየ ክብል ከሎ፣ he means it። ኣምላኽ ይመስገን። ይሓልየልና ስለ ዝኾነ እዩ። ኣዕዋፍ ሰማይ ተመልከቱ፣ ኣይዘርኣ፣ ኣይዓጽዳ፣ ኣብ ማዕከን ኣይእክባ፣ ናይ ሰማይ ኣቦኽና ግና፣ ኣቦን ግና ይምግበን እዩ። ክንደይ ግዜ ዶ ኣይተመገብናን ኢና? ክንደይ ግዜ ዶ ካብ መከራ ኣይወጻናን ኢና? ክንደይ ግዜ ዶ እግዚኣብሔር ኣየሳገረናን እዩ? እግዚኣብሔር እሙን እዩ ኣሕዋተይ። እግዚኣብሔር እሙን ዘይኮነላ መዓልቲ የላን። እግዚኣብሔር ነቓኒቕና ንቕይሮ ሰባት ኣይኮንናን ንሕና ኣሕዋተይ። We need to be trustworthy ሎማዓንቲ። ሎማዓንቲ ንእግዚኣብሔር እሙናት ክንከውን ይደልየና ኣሎ እግዚኣብሔር። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። እስኪ ነዛ ዓመት እዚኣ ነዚ ነገር እዚ ርእሰይ ክውፊ። ደጊም ብትህኪት ኣይክመላለስን እየ። ደጊም ኣይክሰንፍን እየ። ጎይታ የሱስ ሎሚ ንዓኻ ጥራይ ክነብር እየ ንበሎ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ላዕለዎይ ዝዘመርናዮ መዝሙር መሊስና ክንዝምሮ ኢና። እግዚኣብሔር ዝተመስገነ ይኹን። ግና ከምቲ መዝሙርና ምእንቲ ክንከውን ከኣ እስከ ብልብና እንዳተመነና ቃላት እንዳኣተና እስከ እግዚኣብሔር ይመስገን። ቃላት ኣፈይ ሓሳብ